ዘለኻ ኣሊኻ፣ ብጽንዓትካ ብሩህ መጻኢኻ። እዛ ኤሪትራና ክንደይ ባሕሪ፣ ካብ ሙሉእ ዘርኢ ንዓኻ ትፈሪ። ህዝቢ ዓንተቦ መልሕቕ መላዝቦ፣ ጠሓሲ ሰልሚ ሎሚ ከም ትማሊ። ኣሚነ፣ ኣሚነ መሬቱ ንዓኻ ሒዘ ቀሲነ። ኣሚነ፣ ኣሚነ መሬቱ ንዓኻ ሒዘ ቀሲነ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ሎሚ ንሪኦ ኣርእስታት እውን ዓበይቲ ኣርእስታት ዝተንከፈ ክኸውን። እዚ ጉዳይ እዚ ድማ ብዓብዩ ውሽጣዊ ኩነታት ናይ ኢትዮጵያ፣ ከምኡ ድማ ናይ ሶማልያ ጉዳይ ኣገዳሲ ምዕባለ ኣጋጢምዎ ኣሎ። እዚ ድማ ንሶማልያን ኢትዮጵያን ጥራይ ዘይኮነስ ንብምሉእ እቲ ዞባ እውን ጽልዋ ክህልዎ ዝኽእል እዩ። ልዕሊ ኩሉ ኣብ ኤርትራ እንታይ ጽልዎ ክህልዎ ይኽእል? ድሕሪ መጋረጃ ከ መን ይዋስእሉ ኣለዉ? እዚ ዓይነት ስምምዕ ብናይ መን ተዋስኦ ክመጽእ ይኽእል ክንርኢ ኢና። ቁጠባ ናይ ኣፍሪካ ኣብ ሓደገኛ ኩነታት ይኸይድ ከም ዘሎ ሓደ መጽናዕቲ ናይ ሕብረት ኣፍሪካ ይገልጽ ኣሎ። ካልእ ተወሳኺ ፕረዚደንት ኢሳያስ ቅድሚ ሒደት ዓመታት ዝገበረያ ብዛዕባ ኣብ ልዕሊ ኤርትራ ዝወርድ ዘሎ ስትራተጂ ንምንታይ ከምኡ ክኸውን ከም ዝተመርጸ ትገልጽ ቪድዮ ኣገዳሲ ሓበሬታ ዘለዋ ክንርኢ ኢና። ነዚ ሕጂ ዘሎ ኩነታት እውን ትገልጾ እያ እሳ፣ ብመንጽር ብኣ ተርኢናዮ። ኣብ ኢትዮጵያ ዘሎ ኩነታት ብዙሕ ምዕባለታት ኣሎ፣ ንዑ ክንርኢ ኢና። So there will be diverse topics ኣብዚኣ ቪድዮ እዚኣ ካቨር ዝገብሮ። ላይክ ግበሩ፣ ስፖርት ግበሩ። ነዛ ሕጂ ንሪኣ ዘለና ቪድዮታት ገለ ክፋሉ ኣብ ድራር ፎር ኣፍሪካ ክህሉ እዩ። ስለዚ ግዜ ከይወሰድና በዘን ከይድና ናትኩም ስፖርት ኣይትሕመቑ እናበልኩ፣ let's start with this one። ኣብ ዩሮፒያን ዩኒዮን ዝተገበረ ብዛዕባ ኢትዮጵያ ክዛረቡ ከለዉ ክንሰምዕ ኢና። ገለ ክፋል ናይ ሓደ ብመጽናዕቲ ዝተገበረ ኣምጺኤልኩም ነይረ ቅድሚ ሕጂ። እዚ ድማ ካልእ ክፋል ብዛዕባ እዚ ጉዳይ። እዛ ቪድዮ እዚኣ ኣብ ድራር ፎር ኣፍሪካ ከውርደልኩም እየ ድሓር። ትደልይዋ እንተኾይንኩም ሓብሩኒ። So let's start። ከመይ ገይሮም ይገልጽዋ? ኤውሮፓዊ ሕብረት ከኣ ንኢትዮጵያ እቲ ቀረባ መሓዛኣ ዝነበረ እዩ። ብኸመይ ይገልጽዋ ኣለዉ? እዚ ድማ ንዓና እውን ኣገዳስነት ኣለዎ። Before I now give the floor to Thomas Tobé and Udo Bullmann for their introductory remarks, let me recall that the conflict in northern Ethiopia is soon going in its fourth year. The Tigray, Amhara, Afar, and Oromia provinces are massively affected, and access to help and the basics of livelihood is blocked for millions of people. In October last year, the United Nations issued a stark warning of a heightened risk of genocide and atrocity crimes in Ethiopia. So again, ተመሳሳሊ ኣብ ዝሓለፈ ናይ ኣሜሪካ ኮንግረሽናል ሂሪንግ ናብቲ ጉዳይ እቲ ዝጠመተ ተመሳሳሊ እቲ ቁጠባ ናይ ኢትዮጵያ፣ እቲ ሃገረ ኢትዮጵያ ናብ ጽቡቕ ዳይሬክሽን ክትኸይድ ከም ዘየላ ዝገልጽ ሓበሬታ ርኢና ነርና። ካብኡ ዘይፍለ ኤውሮፓ ሕብረት ድማ ብመንጽር ብብዙሓት መጽናዕቲ ዝተሰነየ ናይቲ ባይቶ ምይይጥ እዩ ነይሩ። So ኣብኡ ክገልጹ ከለዉ ኢትዮጵያ ኣብ ወጥሪ ዘላ ሃገር ምዃና፣ ኣብ ትግራይ ዘሎ ኩነታት ዕሙቕ ዝበለ ክገልጾ እዩ። ኣብ ኦሮሚያ ዘሎ ኩነታት፣ ናይ ኣምሓራ ኩነታት ድማ ድሕሪ ክንደይ ምዕፋን ሕጂ ንቕድሚትን ተሰማዕነትን እናረኸበ ይኸይድ ኣሎ። እዚ ኸኣ ስለምንታይ ክኸውን ይኽእል? ኣብቲ ድሕሪት ከነተሓሕዞ ክንፍትን ኢና። ምስኡ ዝተሓሓዝ ካልእ ኤቪደንስ እውን ኣለኒ። Ethiopia. 10 days ago, the state of emergency in the Amhara region, originally declared in August last year, was prolonged by the Ethiopian parliament for another 4 months, giving the government of Prime Minister Abiy Ahmed the powers to restrict movement, ban public gatherings, and impose curfews. ኣብዚ ኣብ ኢትዮጵያ ሸፈፍ ኢሎም ክሓልፍዋ ዝሓስቡ ዝነበሩ ብኢንተርናሽናል ኮሚኒቲ ግን ብጽኑዕ ትረአ ዘላ ኩነታት ጉዳይ ናይ ኣምሓራ ተረጋጊኡ ደሓን እዩ ነደቅሶ ኣለና ገለ እናበለ እንዲ በቲ ሚድያ ዝዛረብ ዘሎ ወይ ክሳዕ ክንዱ ዓብዪ ኣይኮነን። ከምኡ እንተዘይከውን ነይሩ ነቲ ስቴት ኦፍ ኢመርጀንሲ ከተናውሖ ኣይምኽኣልካን። ስለዚ ስቴት ኦፍ ኢመርጀንሲ ወይ ከዓ እቲ ናይ ህፁፅ እዋን ሕጊ ኣሕሊፍዎ ዘሎ ሰብ ንኸይእከብ፣ ዝኾነ ነገር ፖለቲካዊ ምንቅስቃሳት ንኸይገብር፣ እቲ መንግስቲ ድማ ካብቲ ዘለዎ ቅዋማዊ ሕጊ ወይ ካብቲ ዘሎ ሕጊ ዝያዳ ዓቕሚ ንክህልዎን ስጉምታት ንክወስድን ክሕግዞ ዝኽእል እዩ። ስለዚ ፖለቲካዊ መፍትሒ ከይረኸብካ ንሓደ ነገር ብወታደራዊ ክትፈትሕ ምፍታንካ ምዃኑ ድሮ ናብ ብዙሓት ዓለማት እናተጋህደ ዝመፅእ ዘሎ ኩነታት ኢና ንርኢ ዘለና። ስለዚ ማዕረቲ ኣብ ኦፕቲክስ ዝብልዎ እዚ ንመርኣያ ኣብ ኣዲስ ኣበባ ኣብ ሕብረት ኣፍሪቃ ዝግበር ዝነበረ ልችን በለጭለጭን ነቲ ኩነታት ንምሽፍፋን ዝፍተን ዝነበረ PR ካምፔይን እዩ ነይሩ። እቲ ሓቂ ግን በትን በትን ኢሉ ምውፅኡ ኣይተረፎን ኣሎ። Ethiopia is involved in an unresolved water dispute with Sudan and Egypt and creates, through its engagement to recognize Somaliland, further risk of turmoil in the neighborhood. ብዘይ ኤርትራ ድማ ኣብዚ ንርኢ ኣለና፣ ኢትዮጵያ ዘይተፈትሐ ሽግር ምስ ግብፂ ከም ዘለዋ ይገልፁ ኣለዉ። ናይ ማይ ዘይተፈትሐ፣ ከምኡ እውን ምስ ሱዳን ዘይተፈትሐ ሽግር ከለዋ ክንሳ ምስ ሶማልያ ድማ ተወሳኺ ሓደ ዓቢ ሽግር ፈጢራ ኣላ። እዚ ከዓ እቲ MOU ዝተባህለ ማለት እዩ። ኤውሮፓዊ ሕብረት ካብ መጀመርያ፣ ካብቶም ኩላቶም መጀመርያ ልኡላውነት ናይ ሶማልያ ክኽበር ኣለዎ ኢሉ ተደጋጊሙ ተሪር መርገፂ ዘውፅአ ኦርጋናይዜሽን እዩ ነይሩ። I don't know ብኸመይ ሓሲቦም። ኤውሮፓዊ ሕብረት ካብ መጀመርያ ንፁር ዝኾነ መልእኽቲ ዘውፅአ ኦርጋናይዜሽን ወይ ከዓ ሓይሊ እዩ ነይሩ። ስለዚ ከምዚ ኢሎም ክዛረቡ ንዓታቶም ኣትሊስት ካብ ቀደሙ የማንን ፀጋምን ከይበሉ ልኡላውነት ናይ ሃገራት ክኽበር ክኽእል ኣለዎ ኢሎም ኣብቲ ናይ ኤርትራን ናይ ኢትዮጵያን እውን ኣቐዲሞም ቅድሚ ናይ ሶማልያ ጉዳይ ምጅማሩ እውን ጉዳይ ናይ ኮሚሽን ዶብ ክትግበር ክኽእል ኣለዎ፣ ብዘይሱ ኣብቲ ዞባ እቲ ሰላም ክኸውን ኣይክእልን እዩ ኢሎም ነይሮም። እዚ ከዓ ብሓልዮት ናይቲ ዞባ ሎሚ ስለ ዝተረዶም ኣይኮነን። እቲ ቀይሕ ባሕሪ ማዕረ ንዓና ንዓታቶም ስለ ዘገድሶም፣ እቲ ሪስክ ድማ ብኩሉ ይሃስዮም ስለ ዘሎ፣ ብናይ ዩክሬን ኣጋጢሞም ዘሎ ፀገም ይርኢ ኣለዉ። ተወሳኺ ብቀይሕ ባሕሪ እንተኣጋጢሙ እዚ ፀገም እዚ፣ ምክንያቱ ቀርኒ ኣፍሪካ ኣብ ኣገዳሲ ቦታ ስለ ዘሎ፣ ጉዳይ ኤርትራ ድማ ኣገዳስነት ስለ ዘለዎ፣ ነዚ ጉዳይ እዚ ናይ ሶማልያ እውን ንኤውሮጳ ብጣዕሚ ኣገዳስነት ዘለዎ እዩ። እቲ መስመር ክረጋጋእ ተኮይኑ፣ ኢቭን ኣብቲ ሁቲ ዝግበር ዘሎ እውን ናይ ኣሜሪካ ስጉምቲ ኣይድግፍዎን እዮም ዘለዉ ኤውሮፓ ሕብረት። ዋላ እኳ ክሳራ የጋጥሞም እንተሎ፣ ኣብኡ እውን ካብ ኣሜሪካ ፍልይ ዝበለ መግለፂ እዩ ነይርዎም። ኢቭን ኣብ ናይ ቃዛ እውን እንተኾነ ኣብዚ ጉዳይ እዚ ተፃብኦ ጠጠው ክብል ከም ዘለዎ፣ ፈረንሳ ተሓዊሳ ኤውሮፓ ሕብረት ኣብ ሎሚ ዝተኻየደ ድምፂ ሙሉእ ድምፂ ናብቲ ውግእ ወይ ካብቲ ተፃብኦታትን ተኹስን ኣብ ጋዛ ጠጠው ንክብል ኣድሚፁ እዩ። ብሰንኪ ኣሜሪካ እቲ ኩነታት እስራኤል ደብዳባ ንክትቅፅል ኣሜሪካ ግሪን ላይት ሂባታ ብቬቶ ፓወር ናታ ማለት እዩ። ስለዚ ኤውሮፓ ሕብረት ኣብቲ ዞባ ቀርኒ ኣፍሪካ ዘለዎ ኣረኣእያ እናቀየረ ፀኒሑ ኣሎ እዩ። We shouldn't forget that Addis Ababa hosts the African Union and that a spread of insecurity to the capital region could severely undermine its functioning. The security situation in and around Ethiopia is serious. It is serious, and the deterioration is unfortunately not ruled out. All conditions are united for the EU to act to prevent further deterioration of the situation inside the country and in favor of promoting stability in the entire region. I now So እንታይ ኢሉ እቲ ኩነታት በትን በትን እንተሪና፣ ሓደ ኢትዮጵያ ናይ ሕብረት ኣፍሪካ መደበር እያ፣ ሄድኮርተርስ እያ። ስለዚ ኪኖ እቲ ኖርማል ሃገር ድማ ልዑል ኣገዳስነት ዘለዎ እዩ። ኩነታት ናይ ኢትዮጵያ ደጋጊሙ ሲሪየስ ከም ዘሎ፣ ሓደገኛ ኩነታት በፂሑ ከም ዘሎ፣ ሸለል ኢልካ ክሕለፍ ዝግባእ ከም ዘይኮነ ይዛረቡ ኣለዉ። ስለዚ ብኩሉ ፖሊሲ ኤክስፐርትስ ናይ ዓለም ኩነታት ናይ ኢትዮጵያ ኣብ ሓደጋ ዘሎ እዩ። ኣብ ኣዲስ ኣበባ ዘሎ ፕራይም ሚኒስተር ግን ኩሉ ነገር ፅቡቅ ከም ዘሎ፣ ኣንደር ኮንትሮል ከም ዘሎ፣ ፓላስ ናቱ የመርቕ ኣሎ። We will see ምስ ግዜ ኣይና እዩ እቲ ሓቂ፣ ግዜ እዩ ከክዶ ቀንዲ። Now give the floor to Thomas Tobé. ሕጂ ኔክስት ኤክስፐርት ክዛረብ እዩ። I think it is very good that we could have this exchange together between AFET, DEVE and DRUA. It is not the first time that we discuss the overall situation in Ethiopia together. As you know, this country is facing multiple challenges, and it is important to look at this in a holistic way. For many years, Ethiopia was one of the closest partners to us in the region, with the country perceived as the anchor of stability in the Horn of Africa. As we know, the situation changed with the eruption of the conflict in the Tigray. So እንታይ ይብል ፀኒሑ እዚ ኩነታት እዚ? መጀመርያና ኣይኮነን ብዛዕባ ኢትዮጵያ ከምዚ ተጋቢና ክንዘራረብ። Obviously መጀመርያና ኣይኮነን እዩ ዝብል ዘሎ፣ ዘገርም እውን ኣይኮነን። ኢትዮጵያ ብናትና ኣጠማምታ ኣንከር ስቴት፣ እታ ቃል ከማን ኣውፅእዋ፣ እታ መልሕቕ ናይቲ ዞባ ወይ ናይ ርግኣትን ናይ ገለመለን ኢና ንብላ፣ ግን ብሓፈሻ ናይ ኣሜሪካ መልሕቕ ወይ ከዓ እታ ቀንዲ መዋፈሪት ናይቲ ዞባ ናይቲ ሓይሊ ናቶም ኢትዮጵያ እያ ነይራ። ስለዚ ምስ ኢትዮጵያ ነዊሕ ዝኾነ ዝምድና እዩ ነይሩና። እቲ ኩነታት ግን ዲተሪዮሬት ወይ ከዓ እናንቆልቆለ እዩ ዝኸይድ ዘሎ። ኣብ ዝሓለፈ ኣብ ጉዳይ ናይ ትግራይ ዝነበረ እውን እንተኾነ፣ ፅንሕ ኢልና እውን ክንሪኦ ኢና፣ ሓድሽ ሪፖርት ካብ ትግራይ ዝወፀ ኣሎ። እውን ኣብቲ ግዜ ናይ ትግራይ ዝኾነ ምስ ኢትዮጵያ ዝምድናና በቲኽና ነይርና ኢና። ስለዚ ኣብቲ ኩናት ናይ ትግራይ ኤውሮፓ ሕብረት፣ ምክንያቱ ምስ ኢትዮጵያ ኣይኮነን ዝምድና ነይርዎ፣ ኤውሮፓ ሕብረት ምስ ናይ ወያነ ሓይሊ እዩ ዝምድና ነይርዎ። እቲ ናይ ወያነ ሓይሊ ካብ ኣዲስ ኣበባ ንመቐለ ምስ ከደ እሞ ውግእ ምስ ተጀመረ ምስቲ ናይ ኣዲስ ኣበባ ስርዓት በቲኹ ከም ዝነበረ ምስ ኣቢ ማለት እዩ ይገልጽ ማለት እዩ። Region, which led to the EU at the end of 2020 to freeze budget support and suspend preparation of a multi-annual indicative program under the NDICI instrument. The multi-annual indicative program with Ethiopia for 2024-2027 was launched in October 2023, after the parties to the conflict agreed on the cessation of hostilities in the Tigray region, and because the Ethiopian government made commitments on the peace process and transitional justice and reform. ኣብ ወርሒ 10 ናይ 2023 ኤውሮፓ ሕብረት ነቲ ኣቋሪፅዎ ዝነበረ ዝምድና ብምሕዳስ ኣብቲ ናይ ባጀት ሰፖርት ዝበሃል ነቲ ባጀት መንግስቲ ኢትዮጵያ ዘውፅኦ ኤሮፓዊ ሕብረት ይሕግዞ እዩ። እቲ መንግስቲ ምሉእ ብምሉእ ከይንብልና ዓቢ ክፋል ናቱ ሓገዝ እዩ። ዓመታዊ ባጀት ከውፅእ ከሎ መንግስቲ ናይ ኢትዮጵያ ሓገዝ ካብ ኤሮፓ ሕብረት ኣብ ግምት ይወሃቦ፣ ካብ ኣሜሪካ ይወሃቦ፣ ካብ ኮርያ ይወሃቦ፣ ካብ ብዙሓት ሃገራት ሓገዝ ይወሃቦ። ስለዚ ኢቨን እቲ ባጀት ናይቲ መንግስቲ ብዓቕሙ ዝኸይድ ኣይኮነን። ኣብ ልዕሊ እቲ ረድኤት ናይ እኽልን ገለን ዘይኮነሲ ኢቨን እቲ ወፃኢታት ናቱ ፕሮጀክት ናቱ ዝገብሮ ብሓገዝ ዝግበር ከም ዝኾነ፣ ስለዚ ንኢትዮጵያ ንምቁፅፃር እቶም ናይ ወፃኢ ሓይልታት ብጣዕሚ ቀሊል እዩ። ነቲ ዝህብዎ ዘሎ ሓገዝ ጠጠው ተቢሎም ጥራይ ኣብ ምልማን እዩ ዝኣቱ እቲ መንግስቲ። ምክንያቱ ልክዕ ከምዚ ብድራግ ዝኸይድ ሰብ ነቲ መድሃኒት ምስቲ ሰብ ተተባኢስካ መጀመርያ እንታይ ኢኻ ትገብር? እቲ መድሃኒት ትህቦ ዘለኻ ኢኻ ትወስድ። ድሕሪኡ እቲ ሰብ ባዕሉ እናለመነ ክመፀካ እዩ። So ኣብዚ ክንርኢና እንታይ ክብል እዮም ሓንቲ ሓደ ኤክስፐርት ኣሎ ድሕሪኡ ክንከይድና። Form. It is now, I would say, a source of great concern to see that the conflict in Amhara region, which erupted last year, has further intensified with reports of alleged violations of human rights. Despite reports from the federal government of improved security, the parliament decided last week to extend the state of emergency in the region without paving the way for a peaceful solution to the conflict. To make matter worse, several regions in Ethiopia are affected by a severe drought. So እዚኣ እታ ሕቶ እንታይ ይብል ኣሎ ሕጂ? ዋላ እኳ እቲ መንግስቲ ነቲ ኩነታት ኣማሒሽዎ ከም ዘሎ፣ ተማሒሹ ከም ዘሎ ኣብ ባይቶ ይዛረብ እንተነበረ፣ እንተ ዝመሓየሽ ነይሩ ግን ነቲ state of emergency ከናውሕ ኣይምኸኣለን። ስለዚ እቲ ኩነታት ከም ዘይተመሓየሸ፣ እቲ ናይ ኣምሓራ ኩነታት ማለት እዩ፣ ነቲ ዘለዎ ነታ ዘላታ ተወሰኸታ ድማ ኣብ ልዕሊ እቲ ዘሎ ፖለቲካዊ ዕግርግር ናይ ደርቅን ናይ ዓፀቦን ድማ ናብ ዝለዓለ ነጥቢ ከይዱ ኣሎ። ብዛዕባኡ እውን ፅንሕ ኢልና ንእሽተይ ክፋል ክንርኢ ኢና። Millions of lives and livestock are at risk, with reports of alarming food insecurity and rising malnutrition. It is estimated that the number of critically food insecure people will continue to grow over the እቲ ዘገርም ግን ኣነ ዝገርመኒ ዘሎ እዚ እቲ ሪፖርት ብዓለም ደረጃ ፅንሕ ኢልና እውን ናይ ትግራይ ክንርኢ ኢና ከመይ ከም ዘሎ። ከምዚ ኢሉ ብጥሜትን ብሽግር እናሃለዎ ከሎ እቲ ኩነታት ዓለም ምሉእ ከምዚ እናተዛረበ ከሎ ንሓገዝ እናተለመነ ከሎ ኣቢ ኣሕመድ በቲ ፕሮፓጋንዳ ሚድያ ናቱ ዝገብሮ ዘሎ እስከ ንእሽተይ ንስማዕ፣ ክምለሳ ኢና እዚኣ ኣገዳሲት ክፋል ስለ ዘላታ። ኣሳት ብዓርሰ ምርኮሳዊ ውሕስና ምግቢ ንምርግጋፅ ኣብ ዝግበር ጉዕዞ ዓቕሚ ምፍጣር ከም ዝተኻእለ ብርክት ዝበሉ መርኣያታት ኣለዉ። ኣብ ፍርያት ስንዳይ ዝተገኘ ውፅኢት ብፍላይ ሃገራት ኣፍሪካ ውሕስና ምግቢ ምርግጋፅ ከም ዝከኣል ብተግባር ዘመሓላለፈን ኣብ ዓለም ለኸ መድረኽ ኣፍልጦ ዝተዋሃቦን ኣብ መበል 37 ጉባኤ ሕብረት ኣፍሪካ ተሳተፍቲ ዝኾኑ ዕዱማት ኢትዮጵያ ኣብ ዓውዲ ሕርሻ ሰፊሕ ዓቕሚ ከም ዘለዋ ንጣብያና ገሊፆም እዮም። ኣብቲ ዓውዲ ዝተመዝገበ ለላ ለውጢ ንኻልኦት ሃገራት ኣፍሪካ ንመርኣያ ዝኾን እዩ ኢሎም። Ethiopian is the largest livestock producer in the continent. ኢትዮጵያ ኣብ ኣህጉር ኣፍሪካ ብሃፍቲ እንስሳት እታ ቀዳመይቲ እያ። ንኢንቨስትመንት ሽኮር ዘድልዩ ፍርያታት ካብዚ ብተወሳኺ ብፍርያት ምሸላ ባሕሪ ቀዳመይቲ ምዃና ይፍለጥ እዩ። ካብ ቀረባ እዋን ጀሚሩ ድማ ኣብ ፍርያት ስርናይ እናሰርሐት እያ። ኣብ ቀረባ እዋን ድማ ብዝጀመረቶም ሓደሽቲ ምንቅስቃሳት ተግባራዊ ብምግባር መፍረይነታ እናዕበየት እያ። ነዚ ድማ ዓብዪ ዋጋ ዝህቦ እንትኾን ኣብ ቀረባ እዋን ንኣፍሪካ እትምግብ ሃገር ከም እትኾን ይኣምን እየ። Country that can feed Africa. Ethiopia has so many similarities with the Brazilian. ኢትዮጵያ ምስ ብራዚል ኣብ ዓውዲ ሕርሻ ዘመሳስልዋ ብዙሓት ጉዳያት ኣለዉ። ፕሬዚዳንት ኢንስቲትዩት ኣፍሪካ ብራዚል ከም ምዃነይ መጠን ል10 ዓመታት ልምዲ ብጣዕሚ ልነኣድ እዩ። ዓርስኻ ኣብ ምኽኣል ዝግበር ጻዕሪ ኣጀንዳ ኩለን ሃገራት ክኸውን ይግባእ ኢሎም። ብመዳይ እዚ ድማ ብቀዳማይ ሚኒስትር ዶክተር ኣብይ ኣሕመድ መሪሕነት ኢትዮጵያ ለመዝገበቶ ዕቤት ለኣፍሪካውያን ልዑል ምልዕዓል ፈጢሩ ኢሎም። I think food So ከም ትሪእዎ ዘለኹም ብዙሕ ለውጢ ኣብ መግቢ ይገብሩ ከም ዘለዉ፣ ናይ 10 ቢልዮን ቤተ መንግስቲ ከመርቕ ከሎ the same narrative ግን ኣብ ልክዕ ኣብቲ ግዜ እቲ ግን ኣብ ኤውሮጳዊ ሕብረት፣ ኣብ ኣሜሪካ፣ ኣብ ካልኦት ዓለማት እዛ ሃገር እዚኣ ብዙሕ ጥሜትን ደርቅን ከም ዘለዋ እዩ ዝንገር ዘሎ። So እቲ ኣይሮኒ ወይ ከዓ እቲ ተገላበጢ ዝኾነ ነገራሲ ይገርመካ። ምክንያቱ ኣብ ኣዲስ ኣበባ ዝገብርዎ ዘሎ ፕሮጀክት ኣብይ ኣሕመድ ዝመርቆ ዘሎ ክትርኢ ከለኻ እቲ ሪያሊቲ ናይቲ ህዝብን ክትርኢ ከለኻ ዲስኮኔክሽን ኣሎ። እዚኣ ድማ እዮም ብዙሕ ግዜ ብዙሓት ስኮላር ኢትዮጵያውያን ካብ ደገ ክፅሕፉ ከለዉ ኣብ መንጎ እቲ ናይ ፕራይም ሚኒስተር ኣቢይ ዝኸዶ ዘሎ መንገድን እቲ ኩንነት ናይቲ ሃገርን ዓቢ ጋግ እዩ ዘሎ እናበሉ እዮም ዝገልፁ። The next few months, urgent humanitarian assistance is required, notably in Amhara, where the situation is further worsened by the conflict, and in Tigray, where communities have yet to recover from the last conflict. Our exchange today will allow us, hopefully, to understand better the scale of the humanitarian needs and the food security situation in the country. So ብሓፈሻ ኣብዚኣ ሪፖርት ነዋሕ ሪፖርት እያ። ገሊኡ ኣገዳስነት የብሉን፣ ግን ሓደ ናይ 20 ደቂቕ ሰሌክት ገይረ ኣብታ ድራር ፎር ኣፍሪካ ከውርዳ ክፍትን እየ። ብሓፈሻ ከምዚ ንሪኦ ዘለና እቲ ኩነታት ናይ ኢትዮጵያ ኣብ ክሪቲካል ለቨል በፂሑ ከም ዘሎ ይገልፁ ኣለዉ። ብተደጋጋሚ ብዛዕባ ናይ ኢትዮጵያ ኩነታት፣ ቀደም ናይ ኢትዮጵያ ኢኮኖሚ ግሮውስ ገለመለ ትጥቀስ ዝነበረ፣ ሎሚ እዚ ጉዳይ እዚ የለን። እቲ እንኮ ዛንታ ውግእ፣ ዕግርግር፣ ጥሜት፣ ዓፀቦ፣ እዚኣ ጥራይ እያ ብዛዕባ እታ ሃገር ኣብ ምዕራባዊ ሚድያ ዘሎ ኣብዚ እዋን እዚ ማለት እዩ። So እዚ ከምዚ ኢሉ እናሃለወ ከሎ፣ እዚኣ ንእሽተይ ሪፖርት ምሳ ኮኔክት ክገብራ ሽዑ ኣብቲ ናይ ኣፍሪካ ደረጃ ክሰግር እየ። ኣቢ ለንቀነ ካብ ኣቢ ካብ ኣዲስ ኣበባ ዝወፀት እስከ ስምዕዋ እዚኣ። ይሄ ስልጣን ለግለሰቦች ተለይቶ የተሰጠ አይደለም። ቅድም ወንድሜ እንዳለው በምርጫ ነው የሰጣችሁን፣ በምርጫ ውሰዱት ስትፈልጉ። ከኛ የተሻለ ካገኛችሁ ምረጡ፣ ችግር የለም። ደግሞ ታዩታላችሁ። በምርጫ ህዝቡ ሲወስን እንዴት እንደምናከብር ጊዜው ሲመጣ ታዩታላችሁ። ኣቢ እንታይ ይብሎም ኣሎ? እዚ ስልጣን እዚ ንዓይ እንተዘይደሊኹም፣ ብምርጫ ኢኹም ኣምፂኹምኒ፣ ብምርጫ ካልእ ሰብ ኣምፁ። ስለዚ ካልእ እንድሕር ደሊኹም ንዓይ ቀይርኩም ኣምፁ፣ ንሕና ድማ ከመይ ጌርና ስልጣን ከም ንገድፍ ከነርእየኩም ኢና ይብል ኣሎ። ስለዚ ምርጫ ጌርኩም ካልእ ሰብ ተምፂኹም ኣነ ነቲ ስልጣን ክገድፈልኩም ይኽእል እየ። ሓቅነት ኣለዎ ድዩ? ናይ 10 ቢልዮን ቤተ መንግስቲ ሰሪሕካሲ ቀልጢፍካ ካብ ስልጣን ክትለ፣ ቁሩብ ተጠርጥር እያ እዚኣ ኩነታት እዚኣ። ለስና አፈሙዝ ግን በፍጹም። እኛ ወታደሮች ነን፣ የአድዋ አርበኞች ልጆች ነን። ሰው በጉልበት ሊያሸማቅቀን አይችልም፣ ማንም ቢሆን። በሰላማዊ መንገድ እና በምርጫ ከሆነ ግን ህዝብ የወሰነበትን ነገር ለሰከንድም So ንሕና ደቂ ዓድዋ ኢና። እዛ ናይ ዓድዋ ብዙሕ ደጋግማ ኣሎ። Do you know why? Of course መብዛሕትኦም ፈሊጥኩም ኣለኹም። እታ ጌም ከመይ ጌርካ ነቶም ተጋሩ ኣብ ጎንኻ ተሰልፍ እያ እታ ስትራተጂ ዘላ። ምክንያቱ እቶም ናይ ኣሜሪካ ፍሉይ ልኡኽ ማይክ ሃመር ኣምባሳደር፣ ከምኡውን ካልኦት ልኡኽ ናቱ ናብ ትግራይ ከይዶም ንመቐለ ምስቲ መርሕነት ግዜያዊ መንግስቲ፣ ጌታቸው ረዳ ከምኡውን ፃድቃን ካልኦት ኣገደስቲ ፖለቲካውያን ሓይልታትን ምሳቶም ተረኺቦም ኣለዉ። ስለዚ እቲ ጉዳይ ናይ ትግራይን ጉዳይ ናይ ፈደራል መንግስትን ክፈትሕዎ ይፅዕሩ ከም ዘለዉ ዘርኢ ምልክታት ኣሎ። ኣብቲ ጉዳይ ናይ ሶማሊያ ክኾን ከሎ ፅኒሕና ክንሪኦ ኢና። ኣፍካ ክትሕዝ ኣለካ ኢሎሞ ብዛዕባ እታ ጉዳይ እቲያ ኣይዛረብን እዩ ዘሎ። ስለምንታይ? እሱ ድማ ኣሜሪካ ናታ ረብሓ ኪንኡ ስለ ዝኾነ ኣብ ዝሓለፈ ገሊፀልኩም ነይረ፣ ፅንሕ ኢልና እውን ክንሪኦ ኢና። ስለዚ the situation right now ኣብቲ ናይ ውሽጣዊ ጉዳይ ናይ ኢትዮጵያ፣ ኣብቲ ናይ ውሽጣዊ ጉዳይ ዳ ከተኩር እምበር እቲ ናይ ዞባታት ገለ ኣፍካ ሓዝ ዝብል መልእኽቲ ከም ዝተዋሃቦ ዘርኢ ምልክታት ኣሎ። ኢቨን እቶም ፕሮፓጋንዳ ዝነዝሑ ናቱ እውን ኣፎም ኣብ ምሓዝ ይርከቡ። ከምቲ ዝድለ፣ ከምቲ ቀደም ጫውጫው ዝብልዎ ዘለዉ ኣብኡ የለውን። ነታ ጉዳይ ናይ ባሕሪ ትምልከት ድማ በዚኣ ጌርና ክንሰግራ ኢና። መጀመርያ ነዚኣ እሞ ንስማዕ። At the moment are close to deporting. Some have already deported. And from 2013 to 2022, for example, the amount of date against African countries is increasing dramatically. What's the assessment of the UNECA on the situation? Yeah, thank you very much. I think it's very important to understand the background why the high indebtedness. For the first time after the Second World War, it is the first time that we are having three shocks at the same time. We had COVID-19, which was a pandemic that we never expected, and where many countries, in addition to development, they also had to borrow to save lives, which was really not the borrowing in the normal sense. Secondly, the climate change. So ብዙሓት ሃገራት ናይ ኣፍሪቃ ሓደ ድሕሪ ሓደ እቲ ናይ ዕዳ ደረጃ ዕዳ ናተን ልዕሊ ዓቕመን እናኾነ ስለ ዝኸይድ ዘሎ ናብ ዲፎልት ይኣትዉ ኣለዉ። ኢትዮጵያ ሌተስት ዲፎልት ዝኾነት ወይ ከዓ ዕዳኣ ክትከፍል ዘይካለት፣ ዕዳኣ ዘይኮነስ ወለድ ናይ ዕዳኣ ክትከፍል ዘይካለት ሃገር እያ። ቅድሚያ እውን ካልኦት ነይሮም እዮም፣ ዛምቢያን ካልኦትን። ስለዚ እዚ ኩነታት እዚ ናበይ ገፁ ክኸይድ ይኽእል ኢሉ ይሓተሎ ነቲ ሓደ ሓላፊ ናይቲ ኩነታት እቲ ናይ ኣፍሪካ። ንሱ ድማ ኣብቲ መልሲ ናቱ እዚ ምክንያት እዚ ካብ ዜሮ ዝተበገሰ ኣይኮነን፣ ብኮቪድ ኢሉ ዝጀመረ ነቲ ቁጠባ ዝርብሽ፣ ብፍላይ ድማ ኣብ ቱሪዝም ኣተኪረን ዝሰርሓ ዝነበራ ሃገራት ከም ኢትዮጵያ ዝኣመሰላ ኣታዊታተን ብቕልጡፍ ጠጠው ከም ዝበለ ወይ ከም ዝነቐፀ ኣብቲ ግዜ ኮቪድ ሎክዳውን ስለ ዝነበረ፣ ቀፂሉ እቲ ነቲ ካብ ኮቪድ ክንወፅእ ክንጅምር ከለና ድማ እቲ ናይ ዩክሬን ምስ ጀመረ ድማ ነቲ ኢንፍሌሽን ወይ ዝቕባበ በቲ ናይ ኮቪድ ዝጀመረ መሊሱ ከም ዘበኣሶ ወሲኹ ድማ ኣሜሪካ ነቲ ኢንፍሌሽን ንምምካት ኢላ እቲ ኢንትረስት ሬት ስለ ዘደየበቶ ሰለስተ ዝተፈላለዩ ዓይነታት ፀገማት ነተን ሃገራት ኣብ ሽግርን ዓዘቕትን ከም ዘውረደን፣ ናይ ኢትዮጵያ ግን ተወሳኺ ኣለዎ። እዚ ጥራይ ኣይኮነን፣ ዓቢ ውግእ ኣብ ትግራይ ኣካይዳ። ነቲ ውግእ ንምክያድ ድማ ሙሉእ ዓቕማ ኣተኪራ ጥራይ ዘይኮነስ ብዙሕ ገንዘብ ነቲ ውሽጣዊ ነቲ ውግእ ፋይናንሲንግ ንምግባር ብዙሕ ኣፅዋር ትገዝእ ከም ዝነበረትን፣ ትማሊ ኣብ ካልእ ሪፖርት ከም ዘምፃእኩልኩም ኢትዮጵያ ኣብ ታሪኻ ንመጀመርያ ግዜ ብናይ ወፃኢ ሓይልታት ተደፊኣ እትኸይድ ዘላ ሃገር ምዃና፣ ልዕሊ ኩሉ ድማ ናይ ጋልፍ ስቴትስ UAE ዝያዳ ነቲ መንግስቲ ካብ ናይ ደርጊ ንላዕሊ ግዜ መንግስቲ፣ እቲ መንግስቲ ብናይ ደገ ሓይልታት ተደፊኡ ዝኸይድ ዘሎ ምዃኑን ኣታዊታቱ ኣርቲፊሻል ደኣ እምበር ብትኽክል ኣታዊታቱ እውን ውሑድ ምዃኑ እቲ ቁጠባ፣ ስለዚ እቲ ሃገር ድማ ኣብ ፖለቲካዊ ክርፍስ ከም ዘላ ዝገልጽ ሓደ ነዊሕ ዓመታት ነቲ ቁጠባ ናይ ኢትዮጵያ ዘጽንዐት ዝሃበቶ መግለጺ ነይሩ። ምናልባት ምስዚኣ ቪድዮ ሓዊሰ ክበኩም እየ፣ እዚኣ ሪፖርት እዚኣ ትዝክርዋ ተኮይንኩም ሂበኩም ነይረ። ስለዚ ሓሙሽተ ነጥብታት ብትኽክል ነቲ ቁጠባ ናይ ኢትዮጵያ ኣብ ከመይ ዝበለ ዓዘቕቲ ከም ዘሎ ገሊጻ ነይራ። Sudan and the toll on civilians. The Ethiopian Prime Minister's striking new saber-rattling in relation to the country's need for access to the sea, inverted commas, last year directed towards Eritrea and this year arising from Ethiopia's controversial MOU with Somaliland, has contributed to destabilizing the region. In the last 6 months, Ethiopia has increasingly antagonized its neighbors with little evidence of gain of its national So again, ኣብ ልዕሊ እቲ ዝነበሮ ተፅዕኖታት ናይ ፖለቲካ ናይ ኣምሓራ፣ ናይ ኦሮሞ፣ ናይ ትግራይ ተወሳኺ ድማ ካብ መወዳእታ ናይ ዝሓለፈት ዓመት ምስ ኤርትራ ብምኽንያት ናይ ኣፍደገ ባሕሪ ዝፈጠሮ ዕግርግር ነቲ ዞባ ኣብቲ ናይ 80ታት ዝነበረ ሰውራ ናይ ኤርትራ ከሎ፣ ኣብ ሶማል ከሎ፣ ኩሉ እቲ ፀገማት ከሎ ኣብኡ ደረጃ ነቲ ዞባ ኣውሪድዎ ኣሎ። እቲ ናይቲ ፕራይም ሚኒስተር ኣካይዳ ብምባል ኣብ መወዳእታ መደምደምታ ናቱ እዚ ዘሎ ኣካይዳ ኣብይ ኣሕመድ ፖለቲካዊ ኣብቲ ሃገር እውን ምትእምማን ስለ ዘይብሉ ብተደጋጋሚ ዝኣምኖም እናበለ ኣብ ውሑዳት ሰባት ተፀጊዑ ይኸይድ ከም ዘሎ መፅናዕታዊ ፅሑፍ ናታ ቀሪባ ነይራ። ስለዚ እቲ ኩነታት ክሳብ ክንደይ በዳሂ ከም ዘሎ፣ ዋላ እቲ ናይ ኣፍደገ ባሕሪ ዝብሎ ዘሎ እውን ኣብዚ መፅናዕቲ ናታ እንታይ ኢላቶ፣ ነተ ውሽጣዊ ረብሓ ናይቲ ሃገር ዘይኮነ ንምንታይ ዳ ንናይ ደገ ወፃኢ ኣጀንዳ ንምስላጥ ዝግበር ዘሎ ኣካይዳ ምዃኑ ገሊፃ ነይራ። ሕጂ ናብ ሶማልያ ክንምለስ ኢና። ምናልባት ንእሽተይ ክፋል ናይ ትግራይ እሞ ክንትንክፍ and then we are going to go to ናብ ናይ ሶማልያ and then ናይ ኤርትራ ሰፊሕ መደብ ክህልወኒ ሎሚ። So መጀመርያ ኣብ ትግራይ እንታይ ይካየድ ኣሎ? Concern is growing over a looming famine in eastern Africa, where the UN's World Food Programme has estimated that 20 million people are in need of assistance. Aid groups say conflict, corruption, and drought are all contributing factors. In Ethiopia's war-torn Tigray and Amhara regions, the government So ኣብ ኢትዮጵያ እዚ ዓቢ ሓደ ናይ ጀርመን ሚድያ እዩ። ፀገም ናይ ደርቂ ከም ዘሎ ቀዳማይ ግዜኦም ኣይኮነን፣ መበል ራብዓይ ሓምሻይ ግዜ እዮም ኣርቲክል ዘውፅኡ ዘለዉ። እቲ ዘሕዝን ኣብ ሱዳን ዘሎ ኩነታት ክንዱ ኣቓልቦ ዘይረክብ ምዃኑ ብጣዕሚ እዩ ዘሕዝነካ። ኣብ ሱዳን ሃገር ምልእቲ ዓንያ ከላ the forgotten war work, the forgotten situation እዮም ዝብልዎ፣ ብዛዕባኡ ዝዛረብ የለን። ስለዚ ኣብ ማዕረዚ ንዑ እውን ኣቋላሕታ እንተዝረክብ ፅቡቕ ነይሩ ባህላይ። በቲ ኮይኑ በቲ ግን እቲ ደርቂ ኣብዚ ዘሎ ናይቲ ፖለቲካዊ ፀገም ኣብ ትግራይ ዝነበረ ጥራይ ዘይኮነ ስርቅን ብልሽውናን እውን ነቲ ረድኤት ዝወሃብ ዘሎ ናብቶም ህዝቢ ንኸይበፅሕ ብስርቅን ብልሽውናን ናብ ከምዚ ደረጃ ከም ዝበፅሐ እውን እዛ ሪፖርት እዚኣ ትገልፅ እያ። Government recently confirmed that hundreds of people have died due to starvation in recent months, a rare acknowledgement of the crisis. DW's Marielle Muller looks at the situation outside the Tigray region's capital, Mekelle. It took hours for Letizgiher, but they're too weak to make the journey. Those who do reach the hospital are already ብዙሕ እቲ ስእልታት ግራፊክስ ስለ ዝኾነ ከሕልፎ ይመርፅ ፀኒሐ። ምክንያቱ ዩቱብ ከምኡ ዓይነት ነገራት ኣየፍቅድን እዩ፣ ኣትሊስት ቻነል ናተይ ከምኡ ኣየፍቅዱለይን እዩ። So እንታይ ኢና ንርኢ ዘለና? ትግራይ ብዙሕ ሽግር ከም ዘሎ እቲ ዘሎ ሓደ ሓደ ግዜ ስእልታት ካብ ቪድዮታት ወይ ገለመለ ካብ መቐለን ገለን ክትሪኦም ከለኻ ኤክስትራቫጋንት ህይወት ዘለዎም ሸብዳዕዳዕ ዘለዎ ነገራት ትርኢ። ኣብ the same ግን ኣብ ካልእ ክፋል ናይቲ ክልል ግን ሰብ ዝበልዖን ሰትዮን ሲኑ ኣብ ሓደገኛ ኩነታት ወዲቑ ከም ዘሎን እዚ ድማ ብተደጋጋሚ ዋላ ኣብቲ ናይ ኣሜሪካ ባይቶ እውን ከም ተዘርበ እቲ እኽሊ ስለ ዘይኣቱ ጥራይ ደየሎ ጥራይ ዘይኮነሲ ስርቅን ብልሽውናን ከምኡውን ጌታቸው ረዳ ከም ዝገለጾ መሓውራት ናቶም እውን ኣብቲ ግዳይ ናይ ስርቅን ብልሽውናን ኢዶም ከም ዝሕውሱ ዘለዉ ይነግር። ስለዚ እቲ ኩነታት ብጌጋ ምሕደራን ብልሽውናን እውን ናብቲ ከምኡ ፀገም ይወድቕ ከም ዘሎ እዩ ዝነግር። ስለዚ ኣብ ትግራይ ዘሎ ኩነታት ነዚ እናመሰለ ከሎ ኣብ ኢትዮጵያ ዘሎ ብሓፈሻ ሕጂ ናብታ ኔክስት ቶፒክ ናተይ ክንሰግር ኢና። Let's look. እዚኣ ኣርእስቲ እዚኣ ድማ ነቲ ሶሻል ሚድያ ኣብዚ እዋን እዚ ብጣዕሚ ቫይራል ኮይና ዘላ መልእኽቲ እያ። እሳ ድማ ጉዳይ ናይ ኣብይ ኣሕመድ ምስ ሶማሊላንድ ሜሞራንደም ኦፍ ኣንደርስታንዲንግ ገይሩ ኣፍ ደገ ባሕሪ ክንረክብ ኢና፣ ጉዳይ ባሕርና ተፈቲሑ ሓይሊ ባሕሪ ክንሃንፅ ኢና ገለ ብል ነይሩ። ሶማልካ ኖ ኣይትገብርን ኢኻ፣ እዚ ልኡላውነት ናይ ሶማልያ ዝጥሕስ እዩ፣ ልዕለ ልኡላውነት ናትና ድሕሪ ጥሒስካ ድማ ኩሉ ዝከኣለና ክንገብር ኢና፣ ኢቭን ውግእ ኣድላይ ተኮይኑ እውን ድሕር ክንብል ኣይኮናን ይብሉ ነይሮም። ሶማልያ ኢትዮጵያውያን ከዓ በቲ ዘለዎም ናይ ወትሩ ብድዐ ከምኡ እውን ናይ ትዕቢት መንፈስ ማለት እዩ። በናይ ዓቕምኹም እዮም ክትዋግኡ ምሳና፣ ዓቕሚ የብልኩምን ብምባል ብዙሕ ግዜ ይምልሱሎም ነይሮም። እምበኣር እንድሕሪ ጸጋታት ኣለካ ምሳኻ ጸሚዶም ዝሕግዙኻ ኣይትስእን ኢኻ። What am I talking about? Defense deal with Turkey. The federal government of Somalia has approved an agreement with the Turkey aimed at strengthening bilateral cooperation and strategic partnership between the two countries, especially in the fields of maritime security and the blue economy. This was reported by the SANA press agency. Under the agreement, which was signed on February 8 by their respective defense ministers, Turkey will provide training and equipment to the Somali Navy, allowing Somalia to protect its marine resources and territorial waters from threats such as terrorism, piracy, and So, ሶማልያን ቱርክን ኣብዛ ወርሒ እዚኣ ኣብ መጀመርታ ሓደ ዲፈንስ ስምምዕ ወይ ከዓ ናይ ምክልኻል ስምምዕ ገይሮም ነይሮም። ሕጂ ድማ ነቲ ዲፈንስ፣ ነቲ ምክልኻልን ከምኡ ድማ ናይ ቢዝነስን ሓዊሶም ሓደ ዓቢ ስምምዕ በቲ ባይቶ ናይቲ ሃገር ናይ ሶማልያ ማለት እዩ ብምሉእ ድምፂ ጸዲቑ ሓሊፉ ኣሎ። ስለዚ ሙሉእ ማያዊ ክፋል ናይ ሶማልያ ኣብ ምክልኻል ጥራይ ዘይኮነ ሓይሊ ባሕሪ ናይ ሶማልያ ኣብ ትሬኒንግ ምግባርን ምምዕባልን ምሕያልን ከምኡ እውን ጎኒ ጎኖም ኮይኖም ነቲ ሓይሊ ባሕሪ፣ ነቲ ገማግም ባሕሪ ናይ ሶማልያ ንምውሓስ ቱርኪ ምስ ሶማልያ ኣብ ስምምዕ ገይራ ኣላ። ከም ውፅኢቱ እንታይ ክረኽቡ እዮም እሶም ከስከ ንስማዕ። Foreign interference. The agreement will also boost economic development and trade relations between the two countries, as Turkey will help Somalia tap its vast fishing, tourism, and energy potential. Prime Minister Hamzi Abdi Barre, who chaired the cabinet meeting that approved the agreement, hailed it as a historic achievement for the country and thanked Turkey for its unwavering support and friendship. Today is a historic day for the country. The Council of Ministers voted on an important agreement that will be remembered in the history of Somalia, Barre said. This agreement will end So, እቲ ኩነታት ከም ንሪኦ ዘለና ሶማልያ ብጣዕሚ ታሪኻዊ ፍጻሜ ብምባል ገሊፅዎ ኣሎ እቲ ፕራይም ሚኒስተር ናይ ሶማልያ። ምስ ቱርኪ ዝገብርዎ ዘለዉ ድማ ሓደ ምስ ቱርኪ ሕጂ ኮነ ዝጅምር ዘሎ ዓሚቕ ዝኾነ ዝምድና ኣለዎ እተን ክልቲአን ሃገራት። ኣብ ህንፃ ናይቲ ሃገር እውን ብዙሕ ህንፃዊ ስራሓት ኣብ ሶማልያ ትሰርሕ ዘላ ቱርኪ እያ። ልዕሊ ኩሉ ድማ ቱርኪ ብዓይኒ ስትራተጂ እውን ብኩሉ እያ ትጥምቶ። ሶማልያ ክንደይ ሚልዮን ህዝቢ ኣለዋ? ልዕሊ 30 ሚልዮን ህዝቢ ዘለዋ እያ። ብዙሕ ሰብ ድማ ኣብ ደገ ዝቕመጥ ኣለዋ። ስለዚ ቱርኪሽ ኤርላይን መንገዲ ኣየር ናይ ቱርኪ ትፈልጥዎ ኢኹም፣ ሓደ ዓብዪ ኤርላይን እዩ። ስለዚ ምስቲ ናይ ኢትዮጵያ ዘሎ ምስሓሓብ ኢትዮጵያን ኤርላይንስ ነቲ ዕዳጋ ናይ ሶማልያ ዝነበሮ እንተኮይኑ፣ ሕጂ ቱርኪሽ ኤርላይን ምስቲ ዘሎ ስምምዕ ዝያዳ ኣብቲ ናይ ሶማልያ፣ ዋላ ብዙሓት ሶማልያውያን ኣክቲቪስትስ እውን ከምኡ ይብሉ ነይሮም፣ ምስ ሶማልያ ምስ ቱርኪ ዘለና ዝምድና ጌርና ናይ ኢትዮጵያን ኤርላይንስ ገዲፍና ናብ ናይ ቱርኪሽ ኤርላይን ክንከይድ ኣለና ንዝብሉ ዝነበሩ፣ ሕጂ ግን ተግባራዊ ክኸውን ከም ዝኽእል፣ ምክንያቱ እቲ ስምምዕ ኣብ ሓይሊ ባሕሪ ጥራይ ዘይኮነ ኣብ ቁጠባ ናይ ክልቲኦም፣ ስለዚ ብኩሉ መዳይ ኢንተግሬትድ ዝኾነ ኢኮኖሚ ንምግባር እዮም ዝገብሩ ዘለዉ። እዚ ከዓ ንኢትዮጵያ ብዛዕባ ሓይሊ ናይ ሶማልያ ክትዛረበሉ ኣብ ዘይትኽእል ኩነታት ማለት እዩ። ስለዚ ኣብቲ ባሕሪ ናይ ሶማልያ ብዘይ ፍቓድ ናይ ሶማልያ ዝኾነ ነገር ክግበር ዝኽእል ከም ዘየለ እዚ ሓደ ዓብዪ ሓገዝ ወይ ከዓ መረጋገፂ ክኸውን ይኽእል ማለት እዩ። Somalia without an ally and without a big brother. Somalia will have a true ally, a friend and a brother on the international stage, he added. Barre then recalled Turkish President Tayyip Erdogan's visit to Somalia in 2011, which he said was a turning point in Somalia's recovery from drought and political instability. His visit accelerated Somalia's exit from the transitional state and So, ብሓፈሻ ቱርኪ ንባዕላ ሪጅናል ፓወር፣ ሱፐር ፓወር ዘይኮነት ሪጅናል ፓወር ወይ ከዓ ዞባዊ ሓይሊ እናኾነ ዝመፅእ ዘሎ ሃገር እዩ። ስለዚ ነቲ ዞባዊ ሓይሉ ኣብ ሜዲተራንያን ተደሪቱ ዝተርፍ ከይከውን፣ ኣብ ቀይሕ ባሕሪ እውን ምስ ሱዳን ትዝክርዎ ተኮይንኩም ገለገለ ዝምድናታት፣ I think ገለ ነገር ኣብ ገለ ፖይንት ምስ ኤርትራ እውን ፅቡቅ ዝምድና ክገብሩ ከም ዝኽእሉ ይርድኣኒ እዩ። ኣምባሳደር ናቶም ኣክቲቭ እዩ፣ ሪኤ ኣብ ሶሻል ሚድያ ይፅሕፍ እዩ። ከምኡ እውን at some point ምስ ኤርትራ ዝምድናታት ኣብ ምግባር ክነጥፉ ከም ዝኾኑ ይርድኣኒ እዩ። ምክንያቱ ኣብቲ መስመር ናይ ቀይሕ ባሕሪ ዓቢ ስቴክ ወይ ከዓ ዓቢ ረብሓ ዘለዎም እዮም፣ ኣገዳስነት ኣለዎ ንዓታቶም። ስለዚ ኣብ ሱዳን ብዙሕ ይፍትኑ ነይሮም እዮም ኣብቲ ናይ ሱዳን ገማግም ክመፁ፣ ከምኡ ድማ ምስ ሶማልያ ብዙሕ ፅዒሮም እዮም። ሕጂ ናይ ሶማልያ ኣውሒሶም ኣለዉ። ብፍላይ ድማ ኣብዚ ሕጂ ዘሎ ኩነታት ምስ ስዑድያ ይኹን ምስ ካልእ እውን እቲ ምትፍናን እናጎደለ ስለ ዝኸደ፣ ኣብዚ ሪሰንትሊ ዘጋጠመ ኩነታት ከሪኢኹም ኢኹም። ቱርኪ ምስ ግብፂ ናይ 10 ዓመት ምፍልላይ ዲፕሎማስያዊ ዝምድና በቲኾም ድሕሪ ምፅናሕ ጥቡቕ ዝኾነ ዝምድና ገይሮም። ስለዚ ግብፅን ኤርትራን ምስ ዘለዎም ዝምድና ኣብ ግምት ኢቲኻ፣ I am very positive፣ እቲ ናይ ቱርኪ ናብ እዚኣ ጽቡቅ ጌርኩም ተረድዋ። ናይ ቱርኪ ናብ ሶማልያ ምእታዎም ምስታ ፕሬዚደንት ናይ ሶማልያ ኣብ ግብፂ ከይዱ ምስ ግብፂ ተራኺቡ ነይሩ። ስለዚ ግብፂ ብዚ እዋን እዚ ሓይሊ ስለ ዘይብላ ናብዚ ከይዳ ብዙሕ ክትገብር ምስ ቱርኪ ተሰማሚዖም፣ ቱርኪ ናይ ክልቲኦም ስምምዕ ብሽርክነት ናብቲ ቦታ ናይ ሶማልያ ከይዳ ዓቕሚ ስለ ዘለዋ ወታደራዊ ዓቕሚ፣ ስለዚ ንሳ ዝያዳ ክትገብሮ ትኽእል እያ ተባሂሎም እዮም። ስለዚ there's a lot of calculations። እዚ ኩሉ ካልኩሌሽንስ ድማ ናይ ኤርትራ ንፀጥታ ናታ ተደመሮ ወይ ከዓ ሓገዝ ዳ እምበር ስግኣት ኣይከውን እዩ። ስለዚ እቲ ናይ ኢትዮጵያ ዓንዳር ኣካይዳ መክቲ እናረኸበ በቲ ንሱ ዝኸዶ ዘሎ ኣቢ መመሊሱ ነገራት ከም ዝሽንከሮን ከም ዝዕበጦን ይኸውን ኣሎ ማለት እዩ። ብቐዳማይ ግብፅን ቱርክን መጠነ ሰፊሕ ስምምዓት ከም ዝገበሩ መዛረቢ ኣርእስቲ ኮይኑ Its official recognition as a central government. ምናልባት ካባኸ ይከድኩ ከለኹ ኣብኡ ከለዉ ኣብቲ ቦታ ከለዉ ኣብ ግብፂ ከለዉ ኣብቲ ፕረስ ሪሊስ ክልቲኦም ሃገራት ብዛዕባ ጉዳይ ናይ ሶማልያ ከም ተዛረቡ ድማ ገሊፆም ነይሮም። ከም ውፅኢቱ ድማ እዚ ሕጂ ንሪኦ ዘለና። And today, when our country faces multiple threats to our resources, they have once again extended a brotherly hand and offered to empower our navy to counter any threat to our marine resources, he concluded. The agreement was welcomed by the Somali public and the international community, who praised it as a positive step for peace and stability in the region. Somalia and Turkey have enjoyed close and cordial relations since the establishment of diplomatic ties in 1960. Turkey is one of the largest donors and investors in Somalia and has contributed to various sectors such as health, education, infrastructure, and So again, ብዙሓት ኣክቲቪስትስ ኣብ ፖለቲካል ኣናሊስት ናይ ሶማልያ ክዛረቡ ከለዉ ሓደ ንነዊሕ ዝቕፅል ሽርክነት ዘድልየና ምስ ቱርኪ እዩ። ምክንያቱ ነዊሕ ዝኾነ ታሪካዊ ኣካይዳ ዘለዎም፣ ቱርኪ ድማ ብዙሕ ኣብቲ ሃገር ኢንቨስት ገይራ ዘላ እያ። As a matter of fact ቱርኪ ኣብ ቁጠባዊ ልምዓት እውን ዓቕሚ ዘለዋ ሃገር እያ። ካብዘን ኩለን ሃገራት እስላም ኣብዚ ከባቢ ማእከላይ ምብራቕ ዘለዋ እውን ናብ ኤሮፓ ገፅካ ከድካ እቲ ዝለዓለ ሶሊድ ናይ ቁጠባ ዓቕሚ ዘለዎ ቁጠባ ናይ ቱርኪ እዩ። ምናልባት ናይ UAE ገለ ክትብል ትኽእል ኢኻ። እዚኣቶም ግን ፍላሺ ሞር ኣብ ቱሪዝም ኣብ ገለ ዘተኮረ እምበር ኢንዳስትሪያል ካፓሲቲ ዘለዎም ኣይኮኑን። ቱርኪ ግን ባዕሉ ብዙሕ ነገራት ዘፍሪ ቁጠባ እዩ። ሓያል ህዝቢ ዘለዎ፣ ብዙሕ ህዝቢ ዘለዎ፣ ኣብቲ መሰረት ናይ ቁጠባ ኢቭን ወተሃደራዊ ዓቕሚ ባዕሉ ፍርዩ ሓያል ዝኾነ ቁጠባ ንኩሉ መዳያት ኣማኺሉ ዝኸይድ ሓያል ቁጠባን ሓያል ህዝብን ዘለዎ ሃገር ስለ ዝኾነ ምስ ቱርኪ ዝገብርዎ ምኻ ክልቲኦም እስላማውያን ሃገራት እዮም። ስለዚ እቲ ሃይማኖት እውን ሓደ ኣገዳሲ ፋክተር እዩ ኣብቲ ዝምድናታት፣ ብዙሕ ምትእስሳር ክህልዎም ከም ዝኽእል። ሶማልያ ድማ፣ ቱርኪ ድማ ባይ ዘ ወይ ኣብዛ ሪፖርት ኣይተጠቕሰትና ኣላ፣ 30% ናይቲ ማሪን ሪሶርስ ጸጋታት ናይ ባሕሪ ናይ ሶማልያ 30% ቱርኪ ክትጥቀመሉ እያ። ብዙሓት ኢትዮጵያውያን ነዚ ውይ ተዘሚታ እዛ ሃገር ይብሉ ነይሮም። ሶማልያ በቲ ዝነበራ ድኽመታት 100% ጸጋታታ ካልኦት ይጉሕጉሕዎ ነይሮም። If you didn't know that፣ ብዙሕ ነገራት ኣብቲ ገማግም ናይ ሶማልያ ጓሓፍ ይጓሓፍ ከም ዝነበረ ኣብዚ ከምፅኦ ኣይደልን እየ፣ ግን ቪድዮታት ኣሎ ብጣዕሚ ሓደገኛ ፅልዋ ኣብ ልዕሊ እቲ ህዝቢ ዝገደፈ። ስለዚ ገማግም ባሕሪ ናቶም ናይ ካልኦት መጓሓፊ ኮይኑ ነዊሕ እዋን ፀኒሑ እዩ። ብዙሕ ስርቅን ብዙሕ ሸፈጥን እዩ ዝካየደሉ ነይሩ። ስለዚ 30% ወሲዳ ሙሉእ ውሕስነትን ሙሉእ ስልጠናን እንድሕሪ ሂባቶም ነቶም ሃገር፣ I think advantageous deal እየ ዝብሎ ኣነ። ምክንያቱ ኣምላኽ ዝሃበካ ጸጋ ብኡ ጌርካ ረብሓኻን ሃገርካን ክትሃንጽ ምፍታን ጸገም ኣይኮነን። ምናልባት ምስ ግዜ እናሓየሉ ምስ ከዱ እቲ ስምምዕ የጉድልዎ ኮኑ። ኢትዮጵያውያን ግን ከጉርዑ ደልዮም ነይሮም። ገለ ኣክቲቪስትስ ናቶም ኣብ ባሕሪ ናቶም ብምሎም ሸይጦም ብላብላ ይብሉ ነይሮም። ብጥርሑ ክወስዱ ባሕሪ ዝደልዩ ሃገር ከይሓፈሩ ከምኡ ክብሉ ከለዉ ግን ናይ ብሓቂ ዘሕዝን እዩ። And aid humanitarian. The Council of Ministers has approved a 10-year maritime security agreement with Turkey, granting Turkey full authority over Somalia's territorial waters. Under the terms, Turkey will oversee maritime security operations, receiving 30% of resources from the Blue Water Economic Zone to support rebuilding the Somali Navy and combat illegal fishing. This agreement follows recent developments, including Ethiopia's deal with Somaliland admin for a port and military base in Lafia, Awdal region of Somalia. President Hassan Sheikh Mohamud will address parliament today on the significance of this agreement. So this is a very, very historic and significant measure. ነቲ ዞባ ካብዚ ናበይ ክቕፅል እዩ? There are a lot of things that we don't know. ሕጂ ናብቲ ናይ ኤርትራ ጉዳይ ክሰግር እየ፣ ነዊሕ። ሕድሕድ ኣቃቲሎም ዓረቕቲ ዝኾኑ፣ ሕማም ኣባዚሖም ፈውሲ ዝዕቅኑ፣ ንቄናን ደጊፎም ንቕኑዕ ዘቕንኑ፣ ቀደም እዩ ዝፈልጦም ቆርበት ከይተኸድኑ። እቲ እንተዘይፈሊጥካ ትጠፍእ ጥራሕ ኢኻ። ስልቱ ናቱ ሕጂ ቀይርዎ ዘሎ ርኢና ኣለና። ቀንዲ ንሕና ክንቃለሶም ዝግብኣና ምስ ፖሊስ እዩ። ፖሊስ እዮም ንዓቶም ዝከላኸሉሎም ዘለዉ። ዝኾነ ይኹን ፖሊስ ክከላኸል ተመፂኡ ይዓኑ ጥራሕ ይፈርስ ስራሕ እዩ፣ ጉዳይና ኣይኮነን። ንፖሊስ እንድሕር ንፈርሕ ኣለና እንተኾይና ክንዕወት ኣይንኽእል ኢና። ፖሊስ ነዞም ሰባት እዚኣቶም ንዲክታተር ከም ዝድግፉ ፈሊጡ ኣሎ። በራይ ምዃኖም ፈሊጡ ኣሎ። ንሕና ርትዓውያን ፍትሓውያን ምዃንና ንፈልጥ እዩ። ንርትዕናን ፍትሕናን ጓዕጪጩ ነዞም ዲክታተር እዚኣቶም ክኸብሮም ተፈቲኑ ግን ይኣክል ግን ብሰላማዊ ሰልፊ ኣይኮነን። ባም! ምሳኹም ባም ባም ጥራሕ እዩ። ያ ለኽላባት ኣይወሃብን እዩ። ኩላህና ሞራል፣ ስንቂ፣ ፍልጠት ክነዕጥቆ ክንክእል ኣለና። ብርጌድ ንሓመዱ ማለት TDF ማለት እዩ። ቦታ ጥራሕ እዩ ተፈላልዩ ዘሎ። ንዕኦም ከነራኽብ ከዓ ዋጋ ክንከፍል ኣለና። ጽልኢ ድዩ፣ ተንኮል ድዩ፣ ሽርሒ ድዩ፣ ንግዜኡ So ካብቲ ውሽጢ ዓዲ፣ ካብቲ ዕግርግር ዘጋጠመሉ ቦታታት ዝወፁ ዘሎ ቪድዮታት ክንርኢ ኢና ሕጂ። Vanochtend op de Fruitweg geweest om te kijken hoe het eruit ziet en hoe het er nu bij staat. Nou ja, als je het ziet dan de beelden nu nog steeds, hè, met dat het pand is zwart geblakerd eruit, dan een deel ervan. En er ligt እቲ ደረጃ ዕንወት ወሪዱ ዘሎ ኣብቲ ዓዲ ፍሉይ እዩ። እና ሪሊ ማለት ብዙሕ ቪድዮታት እንዲና ርኢና ዘለና። ኤቭሪ ታይም ተወሳኺ ቪድዮ ክወፅእ ከሎ ሾክ ኢኻ ትኸውን። ማለት ብዙሕ ዕንወት እንዲና ርኢና፣ ኣብ ጊሰን ዝተገበረ ርኢና፣ ኣብ ስዊድን ዝተገበረ ርኢና፣ ኣብ ካልእ ዓለማት እውን ርኢና። እዚ ኣብ ሄግ ኣጋጢሙ ዘሎ ኩነታት ግን it's another level, another level እዩ። በቃ እንታይ ዓይነት ኣተሓሳስባ እዩ ከምዚ ዝብል ዝፀንሐ፣ ከምዚ ሓደ ካብቶም መራሒኦም ዝብሎ ዝነበረ፣ መቀናቐንትና ወይ ፀላእትና ፖሊስ እዮም ንዝብል ሰብ ደስ፣ I mean፣ እዚኦም ሰባት እዚኣቶም ኮምፕሊትሊ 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 ኣብ ጌጋ መኣዝን ዘለዉ ምዃኖም እዩ ዘረዳእካ። ፖሊስ ስርሑ እታ ሃገር እቲያ ብታክስ ናይ ሃገር ስለ ዝነብር ንፖሊስ መን እዩ ዝኸፍሎ? ካብቲ ታክስ ናይቲ ሃገር እዩ ዝኽፈል። ስለዚ ስርሑ እንታይ እዩ? ነቲ ሃገር ርግኣትን ሰላምን ከም ዝህልዋ እዩ ዝገብር። ኣበይ ቦታ ብዘየገድስ ኣብ ዝኾነ ቦታ ናይቲ ሃገር ሰላምን ርግኣትን ሰባት ብዘይስክፍታ ክንቀሳቐሱን ክሰርሑን ከም ዘለዎም እዩ ዝገብር። ስለዚ ሕጊ ድማ ኣለዎ። እንታይ ክትገብር ኣለካ፣ እንታይ ክትገብር የብልካ፣ ነፍሲ ወከፍ ሃገር ሕጊ ኣለዋ። ሰላማዊ ሰልፊ ክትገብር ፍቓድ ኢኻ ትሓትት። ቅድሚ ሕጂ ኣብ ሽቱትጋርት ዝወረደ ዕንወት ብዘይ ፍቓድ ሰላማዊ ሰልፊ ንክገብር ፍቓድ ዘይገበረ ህዝቢ መንእሰያት መፂኦም ዝገበርዎ ዕግርግር እዩ። እዚ ድማ ገበን ኣብ ርእሲ ገመር ተደመሮ ገበን ተደመሮ ገበን ተደመሮ ገበን እዩ። ኣብ ሽቱትጋርት ዝረኣናዮ ተመሳሳሊ ሕጂ ድማ ካብቲ ናይ ሽቱትጋርት ዝገደደ ንርኢ ኣለና። እቶም ፖሊስ ክዛረቡ ከለዉ ክሰምዕዎም Ook nog her en der wat stenen en zo. Echt. ትሪእዎ ኣለኹም ናይ ሆሊውድ ፊልም ዝመስል ዝተቓፀለ ንብረት እዩ እዚ። Je zal er maar buurtbewoner zijn. Echt waardeloos, afschuwelijke, wat een gewelddadigheid. This is horrible. ያ ብጣዕሚ ዘሕዝን፣ ናዞ ቃላት እዩ ዝሓፅሮም ዘሎ ክገልፅዎ ከለዉ ንማንም ሰብ እውን ከምኡ እዩ። እቲ ዘሕዝን ንሽም ኤርትራውያን ዝብልል ኩነታት ምዃኑ፣ ምኽንያቱ ብዘየገድስ ሽም ኣፍሪቃውያን ይብለል፣ በዚ ሽም ኤርትራውያን ድማ ይብለል። ገለ ካብኣቶም ብርግፅ ዋላ መፅናዕቲ ምስ ተገበረ ኤርትራውያን እዮም። እዚ ክንክሕዶ ኣይንኽእልን ኢና። ኤርትራዊ ምናልባት ምስ ናይ ትግራይ ኣተሓሳስባ ዝርዕም ኣካይዳ ዝነበሮም ብዙሓት እዮም። ካብኣቶም ግን ኤርትራዊ ብትኽክል ዋላ መፅናዕቲ ተገይሩ ገሊኦም ኤርትራዊ ዜግነት ዘለዎም ክኾኑ እዮም። እዚ ፍሉጥ ነገር ጌርኩም ውሰድዎ። ተጋሩ የለውን፣ ንሳቶም ኣይነበሩን ክንብል ኣይንኽእል ኢና። ግን ኤርትራውያን ኣብኡ ከም ዘለዉ ክትፈልጡ ክትክእሉ ኣለኩም። ምኽንያቱ ኣብዚ ዝሓለፈ ክንደይ ዓመታት ዝረኣናዮ ከምዚ ኣዝዩ ኣኽራሪ ዓይነት ደንበ ተቃውሞ ከም ዘሎ፣ ክፋል ናይ ደንበ ተቃውሞ ታሪክ ናይ ኤርትራ ክድምስስ ዝደሊ፣ ኣካይዳ ናይ ኤርትራ ክድምስስ ዝደሊ፣ ኤርትራዊ ኣብ ኤርትራ ተወሊዱ፣ ካብ ኤርትራውያን ወለዲ ተወሊዱ ስለ ዝዓበየ ኤርትራዊ እዩ። እንተ እቲ ኣተሓሳስባ ናቱ ግን ኣንጻር ኤርትራ ዝኸይድ ብዙሕ ግዜ ርኢና ኢና። ኤርትራውነት ከጥፍእ ኣለዎ፣ ክድምሰስ ኣለዎ፣ ዋላ ጀኖሳይድ ክካየደሉ ኣለዎ ኢሎም ዓው ኢሎም ዝዛረቡ ሰባት ነይሮም። ስለዚ እዚ ነገራት እዚ ፈላሊኻ ምርኣይን ምግንዛብን ኣድላይ እዩ። Collega's hebben daar echt flink strijd moeten leveren. Ik ben daar overigens ongelooflijk trots op, hè, hoe die eerste politiemensen daar ter plekke zich hebben staande weten te houden. Maar het was inderdaad een behoorlijke veldslag. We hebben ook Quite a battle ኢላትካ። እዚ ዲቕ ዝበለ ውግእ እዩ ነይሩ። ውግእ እዩ ነይሩ። ኣብ ውግእ ከም ተሳተፉ እዮም እቶም ፖሊስ ዝርእይዎ ዘለዉ። ምኽንያቱ እቲ ዝድርበ ዝነበረ ኣብ ልዕሊኦም፣ እቲ ዝወርድ ዝነበረ፣ ምኽንያቱ ነገራት ክቃፀል ክተሃራረም፣ በቲ ካልእ ግምጥል ተበልካዮ ኸ እዚ ክኸውን ሓድሽ መዓስ ኮይኑ እዚ? ስለምንታይ ሱቕ ኢሎም ይርእይዎ ነይሮም? ኣይኮነን ከምዚ ጌርካ። ኣነ ይብለኩም ኣለኹ፣ እታ ኬዝ ሪቨርስ ግበርዋ። እዚኣ ዘላ ገምጥልዋ። It would be completely different story። እንታይ ማለት እየ? እቲ መንእሰይ እቲ እምኒ ዝድርቢ ዝነበረ ኣኼባ ገይሩ፣ እቲ ኤርትራዊ ምስ መንግስቲ ደው ኢሉ ወይ ነቲ ሃገሩ ዝከላኸል ዘሎ ወይ ምስ ሃገሩ ደው ኢሉ ዘሎ ኣብቲ ናይታቶም ሰላማዊ ሰልፊ መፅዩ ንእሽተይ ነገር እንተዝገብር፣ oh my God, there would be another story። Like really front page ኮይኑ immediately ሽዑ ሽዑ ካብቲ ቦታ ወሲዶም ክጥርዙ ምጀመሩ ነይሮም። እኒሲ እቲ ናቶም ዳብል ስታንዳርድ ናቶም ክሳብ ክንደይ ቅኑዕ ምዃኑ፣ ክሳብ ክንደይ ብግልፂ ክትርእዮ ከም ትኽእል። ምክንያቱ እንታይ እቲ ገበን ሕጊ ምፍራስ፣ ሰብ ሃገሩ ክድግፍ፣ ቻይናውያን ናይ ሃገሮም ፌስቲቫል ገብሮ ኣይክእሉን። What is the problem? እንታይ ፀገም ኣለካ ስኻ? ካልእ ድማ ኣብዚ ኣላትኩም ሓንቲ ቪድዮ ከርእየኩም እየ። እንዲስ ክሳብ ክንደይ በዚ ነገር እዚ ክንደይ ስካም ከም ዘሎ። By the way እዚኣ ጓል ከረን እያ ኢሎምኒ። I'm very sad. It's really really ኣከዳድና ድዩ ገለ፣ it's really sad. Wow. ማለት ጓል ከረን ከምኡ ትገብር ማለት ኣይኮንኩን ግን እንታይ ትርጉም ኣለዎ? ቅኝመና ኣኻልብ የምፅእ፣ ጋዝ የምፅእ፣ መኻይን የምፅእ ጉዳይና ኣይኮነን። ከምታ ናይ ኣነ ቁሩብ ዝመላልኣ ነገራት ኣለዋኒ እምበር ባዕለይ ክኸይድ እየ። ምክንያቱ ሕጂ ኣሰልችኒ፣ ጀርመን ኬድካ ምዝንጋዕ፣ ስፔን ኬድካ ምዝንጋዕ፣ ሆላንድ ኬድካ ምዝንጋዕ ኣሰልችኒ እዩ። ኣብ ዓደይ ከይደ ክዘናጋዕ ደሊ ኣለኹ። ኩሉ ርእየ ለውጢ የብሉን። ነዚኣ ግን ነዚኦም ተሰዲዶም ተሰዲዶም ዝብሉ ዘለዉ ሕቶ ክሓቶም፣ ኣብዛ እዋን እዚኣ ኤርትራ ዶ ትሓይሽ ቀሲንካ ንክትሓድረላ ትግራይ? ንምንታይ ደኣ እዩ ንትግራይ ወይ ነምሓራ ዕቑባ ክሳብ ሕጂ ዘይወሃቦ ብሽም ኤርትራዊ ይወስዱ? It's ኣጀንዳ ማለት እዚ ኣጀንዳ እዩ። True, very very true. ክምለሳ ኢና ድሓን። እዛ ኣጀንዳ እዚኣ ካበይ ከም ዝመፀት ምስዚኣ ኮኔክት ክንገብራ ኢና። እዚኣ ኢንተርቪው እዚኣ ስምዕዋ ሕጂ። እዚ ተፃብኦ እዚ ስለምንታይ ኢና ኣብዚ ዲፕሎማስያዊ ተፃብኦ ኢልና? ሕጂ እቲ መሰረታዊ ነገር ክንርስዖ ዘይብልና፣ ኩሉ ግዜ ከም ፍሉጥ ንወስዶ ግን ዘይንዛረበሉ፣ ኣዛሚድና ከነንብብ ምእንቲ ግን ኩሉ ግዜ ክንዝክሮ ዘለና መሰረታዊ ጉዳይ ኣሎ። ስለምንታይ እዚ ተፃብኦ እዚ? ንሕና ከደምቲ ክንከውን ኣይተሓረናን ኣብዚ ከባቢ። እቶም ሓያላን ዝበሃሉ ወይ እዚ ናፅነትና እተረኽበሉ እዋን ዝሑል ኲናት ተወዲኡ ኣብ ሓድሽ ዓለማዊ ስርዓት ዝተኣተናሉ ግዜ እዩ ነይሩ። እዚ ሕጂ ኩሉ ግዜ 25 ዓመታት ከነንብብ ከለና ኣብ ዓለም ዝመፁ ምቅይያራትን ኣብ ዞባና ዝመፁ ምቅይያራትን ዝምድንኦም ወይ ፅልውኦም ምስ ኩነታትና ከመይ ጌርና ኢና ንሪኦ ኩሉ ግዜ ክንዝክሮ ዘለና ጉዳይ እዩ። ኣጋጣሚ ናፅነትና ዝጨበጥናሉ እዋን ዝሑል ኲናት ተወዲኡ ዓለም ኣብ ሓድሽ ዓለማዊ ስርዓት ንበሎ ኣይንበሎ እቶም ሽዑ ተዓዊቶም ዝወፁ ሓይልታት ዝበሃሉ ነዛ ዓለም ናይ እንኮ ቀፅሪ ወይ ድማ እንኮ ቀፅራዊ ስርዓት ንምግባራ ዝተገብረ ህቀናታት እዚ 25 ዓመታት ጥንቅቕ ኢልካ ንባብ ዝሓትት እዩ። ንዑ ከየንበብካ ከመይ እዩ እዚ ተፃብኦታት መፂኡ፣ ካብ ምንታይ እዩ እቲ ዲፕሎማስያዊ ተፃብኦታት መፂኡ እናበልና ንዛረብ ኣይንኽእልን። ስለዚ ኣይተሓረናን። በቲ ናይ ዋሽንግቶን ሽዑ ዕዉታት ናይቲ ዝሑል ኲናት ኮይኖም ዝወፁ ዓለማዊ ሓይሊ፣ እዚ ዓለም እዚኣ ናህና እያ። ነዚ ዝመፅእ 50 ዓመታት ብውሕዱ ኣብ ትሕቲ ቁፅፅርና ክትከውን እያ። ናይ ዓለም ፀጋታት ክንቆፃፀር ኢና። ዝወዳደረና ሓይሊ ክህሉ ኣይኮነን ወይ የብሉን። ናይ ፅልዋ ዞባታት ተሳኢሎም ኣብ ነፍሲ ወከፍ ናይ ፅልዋ ዞባ ወኪላት ተሓርዮም። ንሕና ወኪላት ክንሕረ ኣይንኽእልን፣ ኣይተሓረናን ከዓ። ወኪል ኣብዚ ከባቢ ተሓርየ ናይ ኢትዮጵያ ስርዓት እዩ። እዚ ምናልባት ናቱ ታሪክ ኣለዎ። ኣብ ዘመነ ሃይለ ስላሴ ዝነበረ ኩነታት ናይ ዓለም ድሕሪ ካልኣይ ኲናት ዓለም፣ ድሕሪኡ ኣብ ዘመነ ዝሑል ኲናት እውን ናይ ደርጊ ስርዓት ኣብ ዝመፃሉ፣ ናይ ኤርትራ ቦታ ኩሉ ግዜ ብኣጠማምታ ናይ ሓያላን ሓደ መቓን ኣለዎ። ናፅነት መፂኡ፣ ዝሑል ኲናት ተወዲኡ፣ እዚ ዞባ እዚ ናበይ ክኸይድ እዩ? ብናህና ባህጊ፣ ብናህና ድልየት፣ ንሕና ህዝቢ ኢትዮጵያ፣ ህዝቢ ሶማል፣ ህዝቢ ሱዳን፣ ህዝቢ ኬንያ፣ ህዝቢ ዩጋንዳ፣ ካብኡ እውን ናብ ዝገፍሐ ናይ ምትሕግጋዝ ባይታ ፈጢርና ሓድሽ መድረኽ ተኸሲቱ ስለ ዘሎ ናይ ምትሕግጋዝ፣ ናይ ሽርክነት ባይታ ኣደልዲልና ሓድሽ ዕድላት ክንጥቀመሉ ኢና ንጥበብ። እቲ ብደገ ዝመፀ ግን ከምኡ ይኮነ። እዚ ናይ ፅልዋ ከባቢ ስለ ዝኾነ፣ ብቐረባ ምስ ማእከላይ ምብራቕ ዝተኣሳሰረ ዓበይቲ ፀጋታት ዘለዎ ከባቢ ስለ ዝኾነ ወኪላት ክህልዎ ኣለዎ፣ ዝኽድሙ ማለት እዩ ነቲ ኣጀንዳ ኣብሉ። ካብዚ እዩ ዝጅምር እቲ ፀገም። ናይ ሓደ ምፍታውን ምፅላእን ኣይኮነን። ወያነ ከመይ ገይሩ ኣትዩ ኣብቲ መስርሕ፣ ከመይ ገይሩ ተቐቢልዎ ነቲ ተራ፣ ንሱ ናቱ ናይ ገዛእ ርእሱ መግለፂታት ኣለዎ። ንዓና ግን ኣብቲ መስርሕ ምቕርቃርና፣ ዋላ ኣብቲ ዞባ ወኪል እውን ክሕረ ከሎ ወይ ክምረፅ ከሎ ከመይ ጌርካ ተማሕድሮ፣ ማኔጅመንት ናይቲ ጉዳያት፣ ነቶም ዝሰኣልዎ፣ እቲ ዲዛይን ዝገበርዎ ናቶም ኣጀንዳ እዩ ኣብዚ 25 ዓመታት ማእለያ ዘይብሉ ሕልኽልኻት ፈጢሩ። ኢትዮጵያ ብመልሕቕ ናይ ኬንያ ኣንከር ወይ ድማ መልሕቕ እያ ኣብዚ ከባቢ እዚ። ነዚ ናይዚ ከባቢ እዚ ናይ እቲ እንኮ ቀፅራዊ ሓይሊ ናይ ዓለም ወኪል ኮይኑ ዘገልግል ኣሰራርዓ እዚ እዩ። እቲ ካልእ ክስዕብ ኣለዎ። ዝኾነ ንዕኡ ዝብድህ፣ ናይቲ ዞባ ምትሕብባርን ኪዳንን ቅቡል ኣይኮነን። ሕራይ ኢሉ ክኽድም ዝተዳለወ ክኣቱ ክእል እዩ። ኣብዚ እቲ ተፃብኦ ዝመፅእ ናይዚ ፖሊሲ እዚ ተግባራዊ ክኸውን ምእንቲ፣ ብናታቶም ኣዘራርባ እዚኦም ክእደቡ ዘለዎም እዮም። ነቲ ስትራቴጂ ወይ ኣጀንዳ ኣይርዓመትን ኤርትራ፣ ስለዚ ኣይርዓመት ክትእደብ ኣለዋ ዝበሃል ፖሊሲ ተነዲፉ ተሳኢሉ ብግብሪ ከዓ 25 ዓመታት ከመይ ገይሩ ከም ዝሰርሐ ርኢናዮ። እዚ ናይ ምእዳብ ፖሊሲ ናቶም ከመይ ጌርካ ነታ ሃገር ኣብ ቀፃሊ ሻቅሎት ኣብ ቀፃሊ ፀገም ተእትዎ። ሕጂ ብዲፕሎማስያዊ ጥራይ ዘይኮነ ፖለቲካዊ፣ ቁጠባዊ፣ ወታደራዊ ርኢናዮ። ተላዒሎም ዘይፈልጡ ናይ ዶብ ሽግራት ብግስ ምስ በልና ናይ ሕነ ሽግር መፅዩ ነይሩ ቅድሚኡ። ኤርትራስ ምስ ኢትዮጵያ ነይራ እንድሕር ተባሂላ ኣብ ዘመነ ኢትዮጵያ ንኤርትራ ገዚኣትሉ ወይ ድማ ብውክልና ሒዛትሉ ዝነበረት ናይ ሕነ ሽግር ተላዒሉ ይፈልጥ እዩ። ስለምንታይ ናይ ሕነ ሽግር ተላዒሉ? ሕጂ ድሕሪት ኣቲኻ ኣብ ኤርትራ ርግኣት ከይህሉ ምእንቲ ኤርትራን ህዝባን መንግስታን ኣብ ቀፃሊ ሻቅሎት ክህሉ ምእንቲ ተፈጢሩ ተፈቲሑ ተባሂሉ እሱ ተወዲኡ። እቲ ውሳኔ ናይቲ ቤት ፍርዲ ትሕዝቶ ናይቲ ዝተኻየደ ዝተፈላለየ ምጉት እንተሪኢኻዮ ዓሎቕ እዩ ነይሩ። ግን ሓሊፍናዮ ኢልና ክንዛረብ ንኽእል። ድሕሪኡ ብቐጥታ ናይ ባድመ ዝበሃል ጉዳይ መፅዩ። ብኸመይ መንገዲ መፅዩ ባድመ? ናይ ብሓቂ ኣብ መንጎ ህዝቢ ኢትዮጵያን ህዝቢ ኤርትራን ዘባእስ ነገር ነይሩ? ናይ ፖለቲካ ሽግር ነይሩ? ናይ ዶብ ሽግር ነይሩ? ኣይኮነን። መተሓላለኺ ነቲ ክራይሲስ ወይ ድማ ቅልውላው ፈጢርካ ማኔጅ ትገብሮ መወዳእታ ነቲ ኣጀንዳኻ ከም ዘገልግል ክኸውን ክኽእል ኣለዎ። ዝዓበየ ንዓታቶም ተረኽበ መክሰብ ሽዑ ኣብ መንጎ ኤርትራን ኢትዮጵያን ዝፈጠርዎ ፀገም ዓቢ መክሰብ እዩ። ነቲ ኣብቲ ዞባ ዘምርሕዎ ኣጀንዳ ንዕኡ ማኔጅ ሓይሊ ክኸይድ እንድሕር ኮይኑ ኣደታት ተጋሩ ተደፊረን ዝበሃል ወረ ክውረኽ ኣለዎ። ንፁሃን ዜጋ ትሕረዱ ኣለዎ፣ ይቕተሉ ኣለዎ፣ ብማንነቶም ዝበሃል ወረ ብሰፊሕ ክጋዋሕ ኣለዎ። ስለዚ እዚ እንተገይሩ እዩ ተወጣት ናብኡ ክኸይድ ብዝብል ከምኡ ዓይነት ብደንቢ ብሚድያ ሰሪሖምሉ እዮም። ኣብ መሬት ኣቲኻ ግን ብተጨባጭ ክነፅንዖ ከለና መረጃ በፂሑና ኢና። ኣንስቲ ይድፈራ እየን ዝብል መረጃ በፂሑና ክነፃሪ ኸይና። ኣበይ ተደፊረን፣ መን ደፊርወን፣ መዓስ ተደፊረን ዝበሃላ ክነፃሪ ኢና። ንፁሃን ዜጋ ከምኡ ኢሎም መፅና። ስለዚ ክትዘርኦ ከለካ መሬት የለን። እቶም ተዘርፉ እንዲያም ብናይ ባዕሎም ሓይሊ ዘሰማረዎም ሓይልታት ንሕና ሻዕብያ ኢና ብምባል ጥቕዓት ከም ዝፈፅሙ ደቂ ኣንስትዮ ከምኡ ዓይነት እናቲ መልእኽቲ እዩ። ማንነቶም ቀይሮም ማለት እዩ። ማንነቶም ብምቕያር ርካሽ ናይ ፖለቲካ ትርፊ ንምትራፍ ከምኡ ከም ዝገበሩ እንደገና ደግሞ ከይተደፍራ ተደፊርና ዝብላ ኣንስቲ እውን ኣጋጢመና እየን። ድሓር ክነፃሪ ከለና ግን ከም ዘይተደፍራ ኣረጋጊፅና። ኣጀንዳ ተዋሂብወን ግን ከምኡ ሽብር እሱ ጥራሕ ኣይኮነን። TPLF ልክዕ ካብተን ከተማታት ክወፅእ ከሎ ንዓበይቲ ኣዛውንቲ ኣብ ቤተክርስትያን ከይተረፈ ብጣዕሚ ንክትዛረቡ ዘፅይፍ ነገር ኣቕሓ ብኮንደም ብምዕዳል በቃ ሰራዊት ኤርትራ ስለ ዝጋሰሰክን እዚ ሒዝክን ፅንሓ ብምባል ኣእምሮአን ክንደይ ዝኣክል ክጉዳእና እቲ ወጣት መንእሰይ እውን ኣብ ዘይኮነ ስምዒት ክኣቱ ምእንቲ እዚ ዓይነት ሰሪሖም። እቲ ዋና ሶሻል ሚድያ እውን ናይ ምስ ተታሒዙ ካልኦት ሴራታት ዘለዎ እዮም። ብተጨባጭ ግን እዚ ጉጅለ ኣብ በዓቲ ኮይኑ ሰራዊት ኤርትራ ይወረካ ኣሎ እዩ፣ ማዕፆ ተለይተረፈ ይነቅል ይብል። ንሕና ኣይረአናን። እዚ ኢለ መስተኻኸሊ እንትን ክወሃብ ኣለዎ። ስለዚ እዚ ኤርትራ ኣነ ይወረና እዩ፣ መከላኸሊ ሰራዊት ይወረና ኢለ ኣነ ኣይሓስብን። ኣይረአኹን እውን፣ ኣይረአኹን እውን ክዛረብ ኣይደልን። ነገር ግን እዚ ሓበሬታ እዚ ኣብቲ ሕብረተሰብ ልሒሙ ስለለሎ፣ ልሒኹ ስለለሎ፣ ምዝባዕ ይፈጥር ስለለሎ፣ እዚ መብርሂ ክወሃበሉ ኣለዎ። ክወርር እውን የብሉ። ንምንታይ? ኣሕዋት ኢና ንሕና። ህዝቢ ኤርትራ ንኣና ክወረና የብሉ። ዝቐደመ ቁስሊ ኣለና ናይ 90 ዓመተ ምህረት። እቲ ቁስሊ እሱ ክንሕክም ርክብ ብዝተኸበሩ ዶክተር ኣብይ ኣሕመድ ዝተጀመረ። Maar waarom zijn deze mensen dan zo boos op elkaar? Nou, dat ga ik u uitleggen. Die brigade Namedu, die buiten al dat geweld heeft gepleegd, dat zijn eigenlijk geen Eritreërs. Dat zijn Ethiopiërs, dat zijn jongeren die uit de Tigray-regio komen. En Tigray is ook een volk. Nou, dat ga ik u uitleggen. Die brigade Namedu, die buiten al dat geweld heeft gepleegd, dat zijn eigenlijk geen Eritreërs. Dat zijn Ethiopiërs, dat zijn jongeren die uit de Tigray-regio komen. En Tigray is ook een volk. En daar in dat gebied is al een paar jaar nu een burgeroorlog gaande. En tot op heden is die niet gewonnen door hen. En die willen nu hun woede, hun frustratie, hun boosheid uiten. Afreageren met zwaar fysiek geweld tegen deze mensen. ያው ኩሉ ሰብ ከም ዝፈልጦ ዝተወሰና ተሓቢእና ኢና ኔርና። ምኽንያቱ ፈቲና ከይኮና ብጸገምና ያው ወረቐትና ብኤርትራ ስለ ዝረኸብኩ ማለት እዩ። ሕጂ ግን እሱ ጥራሕ ኣይኮነን፣ TPLF ልክዕ ካብተን ከተማታት ክወፅእ ከሎ ናይ ዓበይቲ ኣዛውንቲ ኣብ ቤተክርስትያን ከይተረፈ፣ ብጣዕሚ ንክትዛረቡ ዘፅይፍ ነገር ኣቕሓ ብኮንደም ብምዕዳል፣ በቃ ሰራዊት ኤርትራ ስለ ዝጋሰሰክን እዚ ሒዝክን ፅንሓ ብምባል ዘይወሃቦም ብሽም ኤርትራዊ ይወስዱ። It is agenda, man። እዚ ኣጀንዳ እዩ። ኣይትደንቁር። ክሳብ ሕጂ ዝደንቆርና ይኣኽለና። ኣብርሃም ከም ሰብ እሞ ሕሰብ። ብዛዕባ ትግራይን ኣምሓራን ዘሎ ኩነታት ሕጂ ሕሰብ። ዝሓለፈ ሕሰብ። ምስ ጥሜት ድዩ፣ ምስ ኲናት ድዩ፣ ምስ ኩሉ። ልዕሌና ይግብኦም ዶ ዕቑባ፣ መሰል ዕቑባ? ኣብርሃም መልሰለይ። ልዕሌና ይምልከቶም ዶ መሰል ዕቑባ በዚ ኩነታት? ፕላን ኤ፣ ኣብ ማሕበራዊ መራኸቢታት ሃገርካ ገሃነብ ከም ዝኾነት፣ ሰብ ከም ዘይብላ፣ ሰራዊት ከም ዘይብላ፣ ህይወት ከም ዘይብላ ሰቢኾም ዓድኻ ተድፍር፣ መንእሰይካ ከተፍልስ ነዚ ይዕድሙኻ ኣለዉ። ፕላን ቢ፣ መእተዊ ስኢኖም ዝጸንሑ ጭፍራ መሪሕካ፣ ዝቕተል ወገንካ ኣቕቲልካ፣ ዝዝመት ታሪኽካ ኣዝሚትካ ክትኣቱ ይከኣል እዩ ይብሉኻ ኣለዉ። ኤርትራዊ ሓይልታት ምክልኻል ድማ ከምዚ ይብለካ ኣሎ፣ መሬት ዓደቦይ ጓና ካብ ዝረግጻ 30 ዙርያ በጺሑ ዘሎ ሰርቪስ 3000 ይብጻሕ፣ ሓለዋ ሪም ቀጻሊ እዩ። ኤርትራዊ፣ ኣነ ቅድሚ እስላማይ ምዃነይ ወይ ቅድሚ ክርስትያናይ ምዃነይ ኤርትራዊ እየ። ቅድሚ ትግሬ ምዃነይ፣ ሳሆ ምዃነይ፣ ትግርኛ ምዃነይ ካልእ፣ ኣነ ኤርትራዊ እየ። እዚ እቲ ኤርትራውነት ዝበሃል እዚ እዩ። እዚ ድማ ብኸምዚ መንገዲ ኢና ንሕና ሃይማኖት ምስ ኩሉ ኣኽብሮት ነኽብሮ ኢና። ሃይማኖት ኣብ ቦትኡ እዩ። ቀሺ ከም ድላዩ ክገብር ይኽእል እዩ። ቀሺ መጺኡ ግን ሲ ኣብ ጉዳይ ኣይእቱ። ኣነ እውን ኣብቲ ጉዳዩ ኣይኣቱን። ኣብቲ ቤተ ክርስቲያኑ ከይደ ወይ ኣብታ መስጊዱ ከይደ ከምዚኣ ግበር፣ ከምዚኣ ግበር፣ ከምዚ ግበር፣ ኹጥባ ናይ ጅምዓ ወይ ድማ ጸሎት ናይ ሰንበት ከምዚ ግበር ኣይብሎን። ንዓይ ኣይምልከተኒ። እሱ እውን መጺኡ፣ "ንስኻ ናይ ፖለቲካ ሰብ ኢኻ፣ እወ፣ ከምዚ ግበር፣ ኣብቲ ቴሌቪዥን ናትኩም ናይ ጸሎት ግበር" ኣይነፈቅድን ኢና። ንሕና ኩላህና ዝሓቅፍ ኤርትራዊ። ኣነ ቅድሚ እስላማይ ምዃነይ ወይ ቅድሚ ክርስትያናይ ምዃነይ ኣብ ኤርትራ ዘውረዶ ዕንወት ጸብጺብካ ዘይውዳእን መዳርግቲ ዘይብሉን እዩ። ናይ ብሓቂ ንሓደ ምሉእ ዘመን ተረጊጽና ኢና። ክሳብ 1941 ን50 ዓመታት ትሕቲ መግዛእቲ ኢጣልያ ኣብ ገዛእ መሬትና ጓኖትን ትሕቲ ሰብን ኮይንና መሬት ባዲሙ፣ ኣስታት ርብዒ ካብ ህዝቢ ኤርትራ ከም ዝስደድ፣ ዝተረፈ ኸኣ ከም ዝመዛበልን ንድሕሪት ከም ዝጉተትን ኮይኑ እዩ። ድሕሪ ካልኣይ ኲናት ዓለም ንዓሰርተታት ዓመታት መሰልና ንርእሰ ውሳኔን ናጽነትን ክንረክብ ዝግባእ ኣብ ትሕቲ መግዛእቲ እንግሊዝ ካብ ናጽነትና ተቖሊፍና፣ መሪር ናይ ፖለቲካዊ ውዲትን ሽበራን ዕንወትን እዋን ሓሊፍና፣ ኣብ ትሕቲ ድሑራት ገዛእቲ ኢትዮጵያ ብባርነት ክንቁረን ተበይኑልና ኣይተንበርከኽናን። ኤርትራዊ ዜግነቱ ክኸልኦ ይክእልኒ፣ ብጀካ ከዳዕ ሃገሩ ዝጠለመን ሃገሩ ዝገደፈን ዝኾነ ሰብ መሰሉ ክኸልኦ ይክእልን እዩ። እዚ ዋና ነገር ንኹላቶም ኤርትራውያን ከምዚ ክትብሎ ዝጸናሕካ ደጋጊምና ነሕልፎ፣ ደገ ከይድካ ቁም ነገር ግበር። እንድሕር ትምህርቲ ዘይተምሃርካ ኮንካ ተምሃር። እንድሕር ሞያ ዘይብልካ ኮንካ ሞያ ቅሰም። እንድሕር ደኣ ስራሕ ረኺብካ ዝጠቅም ስራሕ ሰሪሕካ ገንዘብ ኣዋህሊልካ ዓድኻ ተመለስ ጽባሕ ንግሆ። ዝውሰኽ ለበዋ የለን። እዚኣ እያ ኩሉ ሰብ ክገብራ ዝግባእ ኣብ ደገ ክሳብ ዘለኻ። ኣነና ድማ ነቲ ዘሎ ኩነታት ብዝተፈላለየ መንገዲ ብከምዚ ከቕርቦ ክፍትን እየ። ካብ ታሪክ ክትመሃር ኣለካ። ንታሪኹ ዘይፈልጥ፣ ንታሪኹ ዘይኽብር ሓድሽ ታሪክ ክሰርሕ ኣይክእልን እዩ። ነዊሕ መንገዲ ድማ ክቕፅል ኣይክእልን እዩ። ሕማቕን ፅቡቕን ታሪኽካ ክትፈልጦን ከተኽብሮን ኣለካ። ነቲ ሕማቕ ከተዕርዮ ክትስሕር ኣለካ። ነቲ ፅቡቕ ድማ ክትስንዶን ክትጥቀመሉን ከተዕብዮን ክትክእል ኣለካ። እዚ ድማ ህይወት ናይ ኩለን ሃገራት ተመሳሳልነት ኣካይዳ እዩ ዘለዎን። ካብ ታሪኹ ክመሃር ዘይደሊ፣ መንነቱ ከኽብር ዘይደሊ፣ ሃገራውነቱ ከኽብር ዘይደሊ ድማ ዝኾነ ይኹን ዝጭበጥ ነገር ክገብር ኣይክእልን እዩ። ብግለሰብ ትሰርሖ ነገር የለን። ብሃገር ተተወዲብካ ጥራይ ኢኻ ዓቢ ስራሕ ክትሰርሕ ትኽእል። ናይ ሎሚ ኣርእስቲ ኣብዚ ክውድእ። ፕሊስ ላይክ ግበሩ፣ ሰፖርት ግበሩ ነዚ ቻነል። ናትኩም ደገፍ ብጣዕሚ እዩ ነዳዲ ዝኾኖ። እዚ መልእኽትታት እዚ ድማ ንካልኦት ተኸደ ክጠቅም ይኽእል ዝብል እምነት ኣለኒ። And I hope ንስኻትኩም እውን ትጥቀምሉ ክትህልዉ እናበልኩ ናይ ሎም ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ተጽብቑ ምስዚ ክገጽ። ኣብ ምዕቡል ዓለም ተሰዲድና ዘለና ክንክተሎ ዘለና መንገዲ ክነግረኩም እየ። መጀመርያ እቲ ሒዝናዮ ዘለና ወረቐት ተመኒኻ ትረኽቦ ወረቐት ኣይኮነን። ስለዚ ዕድል ናይ ትምህርቲ ንኽትምሃር ኣብ ዩኒቨርሲቲ ይኹን ኣብ ኮሌጅ ከድካ ክትምሃር ዕድል ተኸፊትልካ ኣሎ። ተጠቐመሉ። እሱ እንተዘይረኺብካ ድማ ኣብ ኢንተርነት ተጠቒምካ ተምሃር ኢኻ። ቁጽሪ 2፣ ኣብ ስደት ስለ ዘለኻ ኣብቲ ዘለኻዮ ዓዲ ኣብ ስቶክ ማርኬት ኢንቨስት ክትገብር፣ ኣብ ክሪፕቶ ኢንቨስት ክትገብር ዕድል ኣለካ። ኣብ ኣፍሪቃ ዘለዉ ሰባት ብዙሕ ግዜ ዘይረኽብዎ። ተጠቐመሉ። ገንዘብካ ኣብ ክንዲ ኣብ ባንኪ ኣብኡ ኢንቨስት ኮይኑ ከም ዝዓብየልካ ግበር። ሳልሳይ ድማ ገንዘብካን ክእለትካን ኣቀናቢርካ ናብ ኣፍሪቃ ከይድካ ትካል ድዩ ገዛ ድዩ ንኽትሃንጽ ውጥን ግበር። ነዚ ክሕግዝ ዝኽእል ዝተፈላለየ ኮርሳት ኣለና። ጸሊሙ ቀይሑ ከይጥምቶ፣ ሓጺሩ ነዊሑ ከይጥምቱ፣ በቃ ከይርእዩለይ ንሓመደይ እወ ንህዝቢ ባሕረይ። ኣታ መን እዩ ንታሪኹ ዝርስዕ? እንታይ ኮይኑ እዩ ዘይበልዖ ዝጎስዕ? ከይመስሎ ንዓሻ ከይመስሎ፣ እዚ ህዝብስ ኣብ መትከል እዩ ዘሎ። ኣብ መንቀልቡን እወ ዓዲ ዓደይ ይብል ኣሎ። ዝኳዓኹላ ደመይ ባሕረይ ታሪመይ፣ ኣብ መንቀልቡን እወ ዓዲ ዓደይ ይብል ኣሎ።